ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ብምኽንያት እቲ ኣብዚ ወርሒ እዚ ዘጓነፈ ወይ ከዓ ዝተባህለ ብዛዕባ ኤርትራን ባሕሪ ኤርትራን ዝምልከት ዝተባህለ ብናይ ኢትዮጵያ መራሒ ኣብይ ኣሕመድ ማለት እዩ። ንዑ ዝምልከት ዝተፈላለዩ ምብህሃላት ቀንዩ እዩ። ኣብ ራድዮ ኤረና እውን ብዙሓት መደባት ኣቕሪብና ኢና። ሓደ ካብቲ ዘይተንከፍናዮ ግን ታሪኻዊ ፍጻሜታት ናይቲ ዝተጠቕሰ፣ ብፍላይ ድማ ከምቶም ኣብ ታሪኽ ናይቲ ከባቢ ወይ ኣብ ውግእ ናይቲ ከባቢ ተራ ዝነበሮም ከም በዓል ኣሉላ ኣባነጋ ዝበሉ ሰባት፣ ናይቲ ግዜ እቲ ናይ ውግእ ሰባት እንታይ ተራ ነይርዎ? መን እዮም ንኤርትራ ብወገን ኤርትራ፣ ዋላ እኳ ሽዑ ኤርትራ ዝበሃል ስም እንተዘይነበረ፣ ግን ከም ናይቲ ከባቢ ታሪኽ ከም ምዃኑ መጠን እቲ ህዝቢ ከዓ ስለ ዝምልከቶን ኣብቲ ህዝቢ እውን ስለ ዝተፈጸመን ታሪኻዊ ፍጻሜታቱ እንታይ ይመስል ነይሩ ዝብል ሳምሶን ምስግና ምሳይ ኣሎ። ሳምሶን ነብሱ ከላሊ ዕድል ክህቦ እየ። ኣብ ፌስቡክ ክጽሕፎ ብዝቐነየ ምርኩስ ገይረ እየ ክሓቶ ሎሚ ዓዲመዮ ዘለኹ። ናይ ኣሉላ ኣባነጋን ናይ ኣክሱም እውን ትንክፍ ክነብሎ ኢና። እዚ ንገብረሉ ዘለና ምኽንያት እቲ ኣብዚ ግዜ እዚ ዝካየድ ዘሎ ዝተፈላለየ ብህሎታት ገሊኡ ፖለቲካዊ ጥምሑ ዘለዎ፣ ገሊኡ ከዓኒ ንዝመጽእ ሓደጋ ዝኾነ ዘረባታት ይፍኖ ስለ ዘሎን ብወገን ኤርትራ ንሕና ከመይ ንሪኦ? ንሕና ኣባና ዝተፈጸመ፣ ኣብ ህዝብና ዝተፈጸመ እንታይ እዩ? እቶም ሕጂ ከም ናይ ኢትዮጵያ ዋናታት ወይ ከዓ ባሕሪ እውን ናትና እዩ ዝብሉ ዘለዉ፣ ኣባና ኣብ ኤርትራ እንታይ እዮም ገይሮም? ኣብ ህዝቢ ኤርትራ እንታይ እዮም ገይሮም? ብዘየገድስ ስም ናይ ኤርትራ ሽዑ ነይሩ ዶ ኣይነበረን? ታሪኻዊ ፍጻሜታቱ እንታይ ይመስል ዝብል ሳምሶም ኣንቢቡ ተወኪሱ ካብ ዝጸሓፎ ተመርኪሰ እየ ዝዕድሞ ዘለኹን ነዚ ዕላል ዝሰርዖ ዘለኹን። ሳምሶም፣ መጀመርታ የመስግነካ። ሳምሶም ድየ ክብል ሳምሶን እየ ክብል ዘለኹ ክትእርመኒ። ሳምሶን፣ ኤን። ሳምሶን። ሕራይ። ምኽንያቱ ሳምሶም ዝብሉ ኣለዉ ገሊኦም፣ ገለ ኸዓ ሳምሶን ዝብሉ ኣለዉ። ሕጂ በታ ሳምሶን ክንከይድ ኣለና። ጽቡቕ። እስኪ ድሕረ ባይታኻ ቁሩብ ኣላልየኒ፣ ሰማዕቲ ክላለዩኻ ይፈልጡኻ እዮም፣ ግን ምሳይ ንመጀመርታ ግዜ ትቐርብ ስለ ዘለኻ፣ ምስ መን ይዕልሉ ኣለዉ፣ ናይ መን ሓበሬታ፣ ናይ መን ፍልጠት ይካፈሉ ኣለዉ ንኽፈልጡ። ብመጀመርያ ሓው ሽሻይ፣ ኣኽቢርካ ስለ ዝዓደምካኒ፣ ሓሳባተይ ምርድአይ ንኽገልጽ ኣብዚ ናትካ መደብ፣ ኣብዚ ናትካ ፕላትፎርም ስለ ዝዓደምካኒ ኣዝየ የመስግን። ከም ዝገለጽካዮ ስመይ ሳምሶን ምስግና ይበሃል። ኣብ ሃገረ ኣሜሪካ ኣብ ከባቢ ዋሽንግተን፣ ዋሽንግተን ስቴት ዝቕመጥ በዓል ሓዳርን ኣቦ ሰለስተ ቆልዑን እየ። ኣብ ኣስመራ ተወሊደ ዓብየ። ካብ ኣስመራ ካብ ዝወፅእ ሕጂ ዳርጋ 20 ዓመት ኮይኑ ኣሎ መስለኒ። ኣዝዩ ነዊሕ ግዜ እዩ። ዋላ እኮ ካብ ዓዲ ብኣካል እንተተፈለኹ፣ ብመንፈስ፣ ብሓሳብ፣ ብስምዒት ግን ኩሉ ግዜ ኣብ ዓዲ ኣለኹ፣ ወይ ከዓ ሃገረይ ኣብ ውሽጠይ ኣላ። ብኸምኡ እየ ከዓኒ ብዛዕባ ሃገረይ ተገዲሰ ክዛረብን ክጽሕፍን ዝፍትን። ጽቡቕ። ገለ ወይ ዘበርከትካዮ ቁሩብ ክሰርሖ ዝጸናሕካ ክሳብ ሕጂ ናይ ትምህርቲ ነገር ገለ ከተካፍለና እንተትኽእል ጽቡቕ ነይሩ። እቲ ብናይ ትምህርተይ ድሕረ ባይታ ከም ዝበልኩ ኣብ ኣስመራ ተወሊደ፣ ኣብ ኣስመራ ዓብየ፣ ኣብ ሳንታ ኣና ሰማእታት ሃይ ስኩል ወዲኤ፣ ዳሕራይ ኣብ ዩኒቨርሲቲ ኣስመራ ብቢዝነስ ማናጅመንት ተመሪቐ። ዳሕራይ ናብዚ ወፃኢ ምስ መጻኹ፣ ሕጂ ኣብዚ እዋን እዚ ብሳይኪያትሪክ ነርሲንግ ወይ ድማ ኣብ ሳይኪያትሪክ ሆስፒታል ኣዝ ሳይኪያትሪክ ነርስ እየ ዝሰርሕ። ሶ ፋር ክሳብ ሕጂ ክልተ መጽሓፍ ጽሒፈ ኣለኹ። እታ ቀዳመይቲ መጽሓፈይ መግደራት ጉዕዞ ትብል፣ ኣብ ሓቀኛ ታሪኽ ዝተመርኮሰት፣ ብፍላይ ከዓኒ ጉዕዞ ስደት ካብ ኣስመራ ክሳብ ኣውሮጳ ብፍላይ ከዓኒ ኣብ ፍጻሜ ናይ ላምፓዶዛ ኣብ 2013 ዝኾነ ኣዝዩ ዘሕዝን ብዙሕ መግደራ ዘለዎ ታሪክ ተንበርኪሰ ዝፀሓፍክዋ ቀዳመይቲ መፅሓፈ እያ። ካልኣይቲ መፅሓፈይ እዛ ቀዳመይቲ I think እዛ ቀዳመይቲ መፅሓፍ I think ብዙሕ ሰብ ገዚኡ ነቢብዋ ኣሎ። እታ ካልኣይቲ መፅሓፍ ኣብ ሓሳብ ውልቀ መላኺ ትብል፣ which is ብእንግሊሽ In the Mind of a Dictator ትብል፣ ካብ ብዙሕ መፅሓፍቲ ተወኪሰ ዝፀሓፍክዋ ካልኣይቲ መፅሓፍ እያ፣ which is ኣብ ሓሳባት ውልቀ መላኺ ትብል። እዞም ውልቀ መለኽቲ ከመይ ኢሎም እዮም ናብ ስልጣን ዝመፁ፣ እንታይ ዓይነት ባህሪ ኣለዎም፣ ኣብ ስልጣን ንክፀንሑ ኸ እንታይ ዓይነት መገዲ ወይ ድማ እንታይ ዓይነት ውጥን እዮም ክሳይ ዝገብሩ ዝጥቀሙ ኣብ ዝብል ሓሳብ ዘተኮረ ካብ ዝተፈላለየ መፅሓፍቲ ነቢበ ዝፀሓፍክዋ ካልኣይቲ መፅሓፍ ከዓ ኣላትኒ ማለት እዩ። ፅቡቅ። እምበኣር ቅድሚ መደብና ምጅማርና ክልተ ነገራት ክጠቅስ። ስለዚ ናይ ቢዝነስ በዓል ሞያ፣ ናይ ሳይካትሪ በዓል ሞያ እውን ከምኡውን ፀሓፋይ ኢኻ። እንተወሓደ ኣብዘን ክልተ ዛዕባታት ክንዛረብ ክንክእል ኢና ዝመፅእ ዘሎ። ኣብቲ ሳይካትሪ ዝበልካዮ ኣገዳሲ ዛዕባ እዩ። ነዚ ዘለናዮ ግዜ ብዝግባእ ክንትንክፎን ክንዛረበሉን ዝግበአና ዛዕባ ምዃኑ ኣምን እየ። ኣብኡ ክንዛረብ ክንፍትን ኢና። ብዛዕባ እታ ኣብ ኣእምሮ ውልቀ መላኺ ትብል ዝተርጎምካዮ እውን ክንዛረብ ክንፍትን ኢና። ምክንያቱ ኣብ ክልተ ኣገዳሲ ዛዕባታት ኣበርክቶ ኣለካ፣ ሞያዊ ፍልጠት ኣለካ፣ ተመክሮ ኣለካ ኢለ ይርዳእ ወይ ይኣምን። ስለዚ ከም ሰናይ ፍቓድካን ከም ሰናይ ግዜኻን ኣብዘን ክልተ ዛዕባታት ኣብ ዝመፅእ ዕላል ክንገብር ክንፍትን ኢና። ግረብ ንህዝቢ ዝጠቅም ክሳዕ ዝኾነ ኣነ ኩሉ ግዜ ድልው እየ። ካብቲ ህዝቢ ስለ ዝወፀኹ፣ በቲ ህዝቢ ከዓ ስለ ዝተምሃርኩ፣ እቲ ህዝቢ ከዓ ብዙሕ ነዚ ሕጂ በፂሐዮ ዘለኹ ደረጃ ንክበፅሕ ብዙሕ ስለ ዝሓገዘኒ፣ ካብቲ ህዝቢ ወፅየ። ስለዚ ነቲ ህዝቢ ዝጠቅም ካብቲ ኣነ ዝበፃሕክዎ፣ ካብቲ ዘለኒ ዝብሎ ነቲ ህዝቢ ተመሊሰ ክህብ ፍቓደኛ እየ። ፅቡቅ፣ የቐንየለይ። እምበኣር ናብዞም ኣብዚ ዝሓለፈ ኣብዚ ወርሒ እዚ ክትፅሕፎም ዝቐንኻ ናይ ታሪክ ዝመስሉ ናይ ታሪክ ፅሑፋት ክትፅሕፍ ዝደረኸካ ምክንያት እንታይ እዩ? ኣቐዲምካ ብዛዕባ ናይ ኣክሱም ፅሒፍካ ነይርካ፣ ድሕሪኡ ብዛዕባ ናይ ኣሉላ ፅሒፍካ ኣለኻ። እንታይ እዩ እቲ ምክንያት? ወላ እቲ ምክንያት ርዱእ ይመስለኒ። ብፍላይ ኣብዚ እዋን እዚ ብቀይሕ ባሕሪ ብገማግም ባሕሪ ዝመፀ ብዙሕ ዘረባ ይነፍስ ስለ ዘሎ፣ ብፍላይ ንዓና ንኤርትራውያን ከዓ ብቐጥታ ዝፀልወና፣ መፃኢና እውን ብገለ ሸነኽ ዝትንክፍ ዘረባታት ይነፍስ ስለ ዘሎ፣ which ኩላህና ንፈልጦ ማለት እዩ። ብፍላይ ከዓ ኣብዚ ቀረባ እዋን ዶክተር ኣብይ ብዛዕባ ዋንነት ባሕሪ ወይ ድማ ኣፍ ደገ ባሕሪ፣ ካብ ብዛዕባ ቀይሕ ባሕሪ ክሳይ ገይሩ ዝተዛረቦ ዘረባ ንዕኡ ክስታይ ንምግባር ንዕኡ መልሲ ንምሃብ ካብ ዝብል ተበግሶ እዩ። ዝበዝሕ ግዜ ገለ ነገር ክንሰምዕ ከለና ስምዒታዊ ግብረ መልሲ ክንህብ ምኽኑይ እዩ፣ ግቡእ እዩ። ካብኡ ሓሊፉ ግን ካብቲ ስምዒታዊ ግብረ መልሲ ሕልፍ ዝበለ ከዓኒ ምርዳእ ዘለዎ ግብረ መልሲ ወይ ድማ ሪስፖንስ ክንህብ ስለ ዘለና ካብኡ ተበጊሰ እየ ፅሒፈ። መቸም ከምቲ ንፈልጦ ዶክተር ኣብይ ብዛዕባ ዋንነት ቀይሕ ባሕሪ ብፍላይ ንኢትዮጵያ ይግባኣ እዩ ክብል ደልዩ፣ ታሪኻዊ፣ ጂኦግራፊካዊ፣ ናይ ዘርኢ ምጉት ኣልዒሉ ተዛሪቡ ኣሎ። ሕጂ ብፍላይ እቲ ብዛዕባ እቲ ናይ ታሪክ ክንዛረብ ተደኣ ኮይና ታሪክ ተወኪስና ነቲ ዝበሎ ክንምልሶ ስለ ዘለና፣ ከምቲ ዝበልካዮ ናይ ኣክሱም ኣልዒሉ ኣሎ፣ ናይ ኣሉላ ኣባ ነጋ ኣልዒሉ ኣሎ፣ ናይ ሃይለ ስላሴ ኣልዒሉ ኣሎ። ኣብ ካልእ እውን ነቲ ዘረባ፣ ነቲ ናይ ኣብይ ዘረባ ኮራጉዱ ክብሉ ክሳብ ንግስነት ደዓማት፣ ካብኡ ሓሊፉ እውን ብዛዕባ ንግስነት ኣዱሊስ እንዳምፅኡ ቀይሕ ባሕሪ ዋንነቶም ከም ዝኾነ ናቶም ከም ዝኾነ ክምጉቱ ፈቲኖም ኣለዉ። Of course ቀይሕ ባሕሪ ናይ ኤርትራ ምዃኑ ብዙሕ ዘማትእ ኣይኮነን፣ ግን ካብ ምንታይ ተበጊስና ኢና ቀይሕ ባሕሪ ናይ ኤርትራ ኮይኑ ናይ ኢትዮጵያ ኸ ኮይኑ ይፈልጥ ድዩ? እዚ ዝብልዎ ዘለዉ ታሪክ ከ እንታይ እዩ ዝብል ኢልና ምልስ ኢልና ተወኪስና ክንሪኦ ኣገዳስነት ስለ ዘለዎ ካብኡ ተበጊሰ ከም ዝበልካዮ እተን ዝፀሓፍክዎ ንእሽቶ ሕጥቦታት ፅሒፈ። ፅንሕ ኢልና ኣብቲ ንመን ዕላማ ጌርካ ወይ ናበይ ዝጠመተ እዩ እቲ ፅሑፍካን እቲ ናትካ ፍልጠት ምክፋልን ታሪካዊ ፍልጠት ምክፋልን ዝብል ሕቶ ክንመፆ ኢና። ንምዃኑ ኣብ ታሪክ ኤርትራ ብዓይኒ ህዝቢ ኤርትራ ኣብ ታሪክ ናትና ኣሉላ ኮነ ናይ ኢትዮጵያ መራሕቲ እንታይ እዮም? ብፍላይ ግን ብዛዕባ ኣሉላ ስለ ንዛረብ ዘለና ናይ ኣሉላ ስም ክለዓል ከሎ እንታይ ማለት እዩ ኣብ ኤርትራ? እታ መጀመርያ ጥቕስ ኣቢልካ ዝሓለፍካ ዝበዝሕ ግዜ ከም ዘረባ እውን ስለ ትመፅእ፣ I think ንዓኣ ንእሽተይ ሸፈፍ ክብላ እሞ ሽዑ ናብ ዝበልካዮ ኣርእስቲ ክኣቱ። ዝበዝሕ ግዜ ዝፅሕፎ ፅሑፍ ናብ ህዝቢ ዝቐንዐ እዩ። ህዝቢ ክነቅሕ፣ ህዝቢ ክዕጠቕ ስለ ዘለዎ ዝበዝሕ ግዜ ፅሑፈይ ናብ ህዝቢ ዝቐንዐ እዩ። ኣብዚ ክፅሕፎ ዝቐነኹ ብዙሓት እዚ ትፅሕፎ ዘለኻስ ዶክተር ኣብይ ክሰምዓካ ኢልካ ዲኻ ትፅሕፎ ዘለኻ እምበር ከንብቦ ድዩ ገለ ዝበሉ ኣሕዋት ነይሮም። ግን እቲ ናተይ ቀንዲ ታርጌት ናብ ዶክተር ኣብይ ክበፅሕ ኢለ ዝፅሕፎ ኣይኮንኩን። ኣነ ከም ዝመስለኒ ዶክተር ኣብይ እቲ ዝብሎ ዘሎ ይፈልጦ እዩ፣ ኮነ ኢሉ እዩ ከዓ ዝብሎ ዘሎ። እቲ ዝዛረቦ ዘሎ ታሪክ ከዓ ዝተጠምዘዘ ምዃኑ ፅቡቅ ገይሩ ይፈልጥ እዩ። ግን ከምቲ ዓንተወይ ዝበልክዎ ነቲ ዝመፅእ ዘሎ መጎተ ብምርዳእ ክንምልሶ ስለ ዘለና፣ ብኣፍልጦ ብኣእምሮ ክንምልሶ ስለ ዘለና፣ ዝበዝሕ ፅሑፈይ ናብ ህዝቢ፣ ናብቲ ናህና ህዝቢ ዝቐንዐ እዩ። ምናልባት እንተ ደኣ ኦልረዲ ዝፈልጦ እንተ ደኣ ኮይኑ ነቲ ዝፈልጦ ንምዝኽኻር፣ ዘይፈልጦ እንተ ደኣ ኮይኑ ከዓ ከምዚ ዝበሃል ወይ ድማ ከምዚ ዓይነት ታሪክ እዩ ዘለና፣ ከምዚ ዓይነት ድሕረ ባይታ እዩ ዘለና፣ ስለዚ ካብ ዝተበጊስና ኢና ከዓ ቀይሕ ባሕሪ ናህና እዩ ኢልና ንምጉት ንምባል እሞ እቲ ሰብ ከዓ ነቲ ዝብሎ ዘሎ ኣክንዲ ብስምዒት ጥራሕ ዝኸውን ብምርዳእን ብኣእምሮን መታን ክብሎ ናብ ህዝቢ ዝቐንዐ ፅሑፍ እየ ዝፅሕፍ ዝበዝሕ ግዜ። ናብታ ዝበልካዮ ሕቶ ንምምላስ፣ ኣሉላ ኣባነጋ ወዲ ቁቤ ድዮም ዝብልዎ፣ ንዓና ንኤርትራውያን መን እዩ ንዝብል፣ I think እዛ ርእስቲ እዚኣ ክትምለስ ዘለዋ ብንፁር ብፅፁይ ክትምለስ ዘለዋ ሕቶ ኮይኑ ይስምዓኒ። ምክንያቱ ዝጋዕ ሕጂ ንሰምዖ ኣሉላ ኣባነጋ ከም ጅግና ተዋጋኣይ፣ ከም ሓላይ ተባሂሉ እዩ ዝትረኽ። ሕጂ of course ጅግና ነይሩ እዩ፣ ሓላይ እውን ነይሩ እዩ። ግን በየናይ ኣንፈት ወይ ድማ በየናይ ሸነኽ፣ በየናይ ሳይድ ኮይንካ ትሪኦ እዩ እቲ ቀንዲ ሕቶ። ሕጂ ምናልባት ብኢትዮጵያውያን ሸነኽ ክትረኽ ከሎ ንዕኦም ናይ ብሓቂ ጅግና እዩ ነይሩ። ብፍላይ ከዓኒ ኣብ ትሕቲ ኣፄ ዮሃንስ ኮይኑ ብዝለዓለ ማዕረግ ብጀነራል ዘገልግል ዝነበረ፣ ንኣፄ ዮሃንስ ከዓኒ ዓይኑ ዘውደቐሉ ኣፀቢቑ ዝኣምኖ ክስታይ ጅግና ወተሃደር ከም ዝነበረ ታሪክ ይምህረና እዩ። እታ ሕቶ ግን ንዓና ንኤርትራውያን እንታይ እዩ እያ ኣዝያ ተገድሰና ዘላ። ከምቲ ዝበልካዮ እዚ ሕጂ ንዛረበሉ ዘለና ኤርትራ ይኹን እዛ ሕጂ ንዛረበላ ዘለና ኢትዮጵያ ኣብቲ ግዜ እቲ ኣይነበረን እኮ ክንብል ኣይንኽእልን ኢና። ግን ብካልእ ሽም እዩ ዝፅዋዕ ነይሩ። ንምሳሌ ኤርትራ ብሃገረ ምድረ ባሕሪ ትፅዋዕ ነይራ። ኢትዮጵያ ከዓኒ ብኣቢሲንያ ትፅዋዕ ነይራ። ሕጂ ብፍላይ ብዛዕባ ምድረ ባሕሪ ክንዛረብ እንተ ደኣ ኮይንና፣ ምድረ ባሕሪ ክስታይ ዝኾነ ንፁር ዝኾነ ዶብ ዝነበሮ፣ ኣብ ገለገለ እውን ከምቲ ምድረ ባሕሪ ዝብል ምድረ ቀይሕ ባሕሪ ንምባል ከም ዝኾነ፣ ኣሕፅሮ ቃላት ናይ ምድረ ቀይሕ ባሕሪ ከም ዝኾነ ይንገር። ኣብ ገለ ከዓኒ ኣብ መንጎ ባሕርን ኣብ መንጎ ወሓዝን እትርከብ ሃገር፣ a land between sea and river ንምባል እውን ዝጥቀሙሉ ሽም ከም ዝነበረ ኣብ ገለገለ ታሪክ ይዝረብ እዩ። ብፍላይ ኣብ ባሕርን ሩባን እንተ ደኣ ኢልና፣ በዚ ባሕሪ ቀይሕ ባሕሪ፣ በዚ ከዓኒ መረብ ሰቲት ዘሎ ማለት እዩ። ኣብ መንጎ እዚ ክልተ ዝርከብ ምድሪ ምድረ ባሕሪ ከም ዝበሃል ወይ ድማ እዚ መረብ ምላሽ ከም ዝበሃል ንምግላፅ እዩ ማለት እዩ። ሕጂ እንታይ ንምባል እዩ? እዛ ሕጂ ንፈልጣ ዘለና ኤርትራስ ብዙሓት ምሻ ኣለዉ ብግዜ ጥልያን ዝመፀት ሃገር ገይሮም ዝቆፅርዋ ወይ ከዓኒ ናይ ጥልያን ምህዞ ከም ዝኾነት ገይሮም ክገልፅዋ ዝፍትኑ ኣለዉ። ኣክቹዋሊ ናይ ኤርትራ ታሪክ ክንዛረብ እንተ ደኣ ኮይና ካብ 2500 ቅድሚ ልደተ ክርስቶስ ብመሬት ፑንት ወይ ድማ ላንድ ኦፍ ፑንት ካብ ዝብል ተበጊስና፣ ብድሕሪኡ ደዓማት፣ ንግስነት ደዓማት፣ ድሕሪኡ ንግስነት ኣዱሊስ፣ ካብኡ ሓሊፉ እውን ንግስነት ኣክሱም፣ ድሕሪ ንግስነት ኣክሱም ከዓኒ እዚ ናይ ቤጃ ኪንግደም ወይ ድማ ንግስነት ቤጃ ዝበሃል፣ ብድሕሪኡ ከዓ እዚ ንብሎ ዘለና ናይ ምድረ ባሕሪ ገፅና መፂና ክሳዕ ክንድዚ ክስታይ ዘለዎ ናይ ኣሽሓት ዓመታት ታሪክ ዘለዎ ሃገር ምዃኑ ክንፈልጥ ፅቡቅ እዩ። ስለምንታይ ከም ዝብል ዘለኹ፣ ዝበዝሕ ግዜ ናይ ኤርትራ ታሪክ ብንፁር ክንገር ዘይደልይዎ ኣካላት ኣለዉ፣ ብርዱእ ምክንያት ማለት እዩ። ምክንያቱ ናይ ኤርትራ ታሪክ እንዳደመቀ እንተ ደኣ ከይዱ፣ እቲ ናቶም ታሪክ እንዳሃሰሰ ወይ ድማ እቲ ናህና ታሪክ ዝብልዎ ክስታይ እንዳኾነ እንዳጎደለ ስለ ዝኸይድ፣ ናይ ኤርትራ ታሪክ ክዝረብ፣ ናይ ኤርትራ ታሪክ ክደምቕ ወይ ድማ በቲ ትኽክል መገዲ ክዝረብ ዘይደልይዎ ኣካላት ኣለዉ። ዋላ እንተ ተዘርቦ ከዓኒ ዝተጀለሐ ወይ ከዓ ዝተቃጠነ ወይ ከዓ ዝተበረዘ ታሪክ ጥራሕ ክዝረብ ዝደልይዎ ኣለዉ። ስለዚ እታ ኤርትራ ትበሃል ጥልያን ዝመሃዛ ወይ ከዓ ጥልያን ዘምፅኣ ዘይኮነስ ናይ ብዙሕ ዓመታት ታሪክ ዘለዎ ሃገር ምዃና ክንፈልጥ ፅቡቅ እዩ። ንምንታይ ከነማእዝና ዝደሊ ዘለኹ፣ መጀመርታ ብዛዕባ ኣሉላ እሞ ነርጥባታ እታ ጉዳይ፣ እታ ዘረባ። ኣሉላ መን እዩ? ኣሉላ ኣብ ኤርትራ እንታይ ገይሩ? ኣሉላ ምስ ዮሃንስ ዝነበሮ ርክብ፣ ሕጂ እቲ ጀነራል ዝብል ኣፀዋውዓ ብናተይ ፍልጠትን መረዳእታን ኣብቲ ግዜ እቲ ኣይነበረን። ሕጂ ዝወሃብ ዘሎ። ሕጂ ከም ሓደ ናይ ወተሃደር መራሒ ደኣ ክንገልጾ ይግባኣና እምበር፣ ከም ጀነራል ክንገልጾ ንኽእል ኣይመስለንን። ምኽንያቱ እቲ ንጀነራል ከብሎ ዝኽእል ረቋሒታት ኣብቲ ግዜ እቲ ኣማሊእዎ ድዩ ኣይማልኦን ጭብጢ የብልናን፣ ኤቪደንስ የብልናን። ሕጂ ከም ጀነራል ክንገልጾ ዘኽእለና ረቋሕን ምኽንያትን ዘለና ኣይመስለንን። ከም ናይ ወተሃደር መራሒ፣ ከም ሓደ ልኡኽ ናይ ሓደ ሃፀይ ክንገልጾ ዝግባእ መስለኒ። እዚ ቦትኡ ኮይኑ፣ ንሕና ኣሉላ ንኤርትራ እንታይ ገይሩ፣ ኣብ ህዝቢ ኤርትራ እንታይ ገይሩ፣ ምስቶም ኣብቲ ግዜ እቲ ዝነበሩ ራእስታት እንታይ ተፈጺሙ፣ ገለ ኣብዚኣ እሞ ነርጥባ። ድሕሪኡ እዚ ዮሃንስ ንብሎ ዘለና ካብ ትግራይ ተበጊሱ ንኢትዮጵያ ድዩ ገዚኡ፣ ካብ ትግራይ ተበጊሱ ንኤርትራ ድዩ ገዚኡ፣ ንኤርትራ ኸ ከም ዓዱ ትብጽሖ ነይራ ድያ፣ ትስምዖ ነይራ ድያ፣ ዋላስ ምስ ናይ ኢትዮጵያ እቶም ኣብ ማእከል ዝነበሩ መራሕቲ፣ ኣብ ማእከል ዝነበሩ ነገስታት ንኽበኣስ ካብ ኤርትራ ሓገዝ ዝሓትት ነይሩ? እዚኦም ኩሎም ከም ሕቶ ክነምፅኦም ዝግብኣናን ንዓና ብዝምጥን ክንጥምቶን ይግብኣና እዩ። ሕጂ መታን ክነርጥባታ ጉዳይ፣ ኣሉላ ንኤርትራ እንታይ እዩ? ኣሉላ ኣብ ኤርትራ እንታይ ገይሩ? ምስ መን ኮይኑ እንታይ ገይሩ? ንህዝቢ ኤርትራ እንታይ ገይርዎ? ኣብዚአን ክትምልሰለይ። ያ፣ ግርም። ኣይ ቲንክ ኣብቲ ሓንሳብ ኣብቲ ታሪክ ተጥሒልካ ብዙሕ እንዲኻ ትሕምብስ። ሕጂ እንዳኣለኻኒ ክትከይድ ደስ ይብለኒ እዩ። ሽሻይ፣ ሕጂ ምናልባት ምስ ናይ ኣፄ ዮሃንስ ከተሓሕዞ ዝደለኹ ምክንያት ስለምንታይ ናይ ኣፄ ዮሃንስ ተደኣ ነፂርና ሲ ዳሕራይ ናይ ኣሉላ ክንዛረበሉ ቀሊል እዩ ኢለ ስለ ዝሓሰብኩ እየ። እቲ ጀነራል ዝብል ሽም ከም ዝበልካዮ ሽዑ ኣይነበረን፣ ግን ኣብቲ ማዕረግ እቲ ዝለዓለ ዝነበረ ንምባል፣ ከምኡ ኢልካ ንምርዳእ ተዘይኮይኑ ከም ዝበልካዮ ከምዚ ሕጂ ጀነራል ዝበሃል ኣይነበረን። ኣሉላ ኣባነጋ ናብ ኤርትራ ብኣፄ ዮሃንስ ተላኢኹ፣ ኣክቹዋሊ ከም ራእሲ ኮይኑ ናብ ኤርትራ ዝተላእኸ ኣብ ኦክቶበር፣ ጥቅምቲ ድዩ ዝኸውን ዘሎ? ሰፕተምበር፣ ኦክቶበር፣ ጥቅምቲ 1876 እዩ። ብፍላይ ከዓኒ ምስ ምልዓል ናይ ራእሲ ወልደ ሚካኤል ዝተተሓሓዘ፣ ቀጥታዊ ዝተተሓሓዘ ጉዳይ እዩ። ብፍላይ ኣፄ ዮሃንስ ምስ ራእሲ ሃይሉ ኮይኑ ንግብፃውያን ኣብ ክስታይ ምስ ሰዓሮም፣ ኣብ ጉራዕን ኣብ ጉንደትን ምስ ሰዓሮም፣ ብድሕሪኡ ንራእሲ ወልደ ሚካኤል ምስ ግብፂ ብገለ ነገር ተመሓዚ ስለ ዝነበረ፣ እቲ ኣመፃፅኡ ከዓ ይፍርሖም ስለ ዝነበረ፣ ንዕኡ ክስታይ ንምግባር ንምጥፋእ ተላዒሎም ነይሮም። ብፍላይ ኣብ ክልተ ቦታታት ዓበይቲ ውግኣት ተገይሩ ነይሩ። ኣብ ሽከትን ኣብ፣ ኣይ ቲንክ፣ ኣብ ወኩድባን፣ ኣብ ሽከትን ኣብ ወኩድባን ዓበይቲ ግጥማት ተገይሩ ነይሩ። ኣብዚ ክልቲኡ ግጥማት ራእሲ ወልደ ሚካኤል፣ which is ጎሚዳ፣ ስዒሩ ወፂኡ። ሃይሉ ወልደ ሚካኤል ከዓኒ ኣብ ወኩድባ ዝነበረ ውግእ ስለ ዝሞተ ናይዛ ንብላ ዘለና ምድረ ባሕሪ ጠቕላላ ራእሲ ወልደ ሚካኤል ኮይኑ ማለት እዩ። ሕጂ ብፍላይ ኣፄ ዮሃንስ ኣዝዩ ክጭነቕ ስለ ዝጀመረ፣ ብፍላይ ከዓ ብምልዕዓል ናይ ራእሲ ወልደ ሚካኤል which is ጎሚዳ ኣዝዩ ክጭነቕ ስለ ዝጀመረ፣ ንኣሉላ ኣባ ነጋ ሰራዊት ኣዕጢቑ ናብ ምድረ ባሕሪ ሰዲድዎ ማለት እዩ። ኣብ ምድረ ባሕሪ ከዓኒ ከምቲ ኣብ ክልተ ቦታ ውግእ ተገይሩ ምስ ጎሚዳ፣ ምስ ራእሲ ወልደ ሚካኤል ኣብዚ ክልተ ክስታያት ኣብዚ ክልተ ግጥማት እውን ኣሉላ ኣባ ነጋ ተሳቲፉ ነይሩ ይበሃል እዩ። ግን ከም ዝበልናዮ ጎሚዳ ስዒሩ ወፂኡ። ዳሕራይ ኣፄ ዮሃንስ ካብ ፍራስትሬሽን ዝተላዕለ ኣክንዲ ንኣሉላ ኣባ ነጋ ንራእሲ ባይሩ ገብረ ፃድቕ ራእሲ ትግራይ ሰዲድዎ። ኣብ ታሪክ ብዙሕ ዘይጥቀስ ሓደ ዓቢ ውግእ ኣብ ምድረ ባሕሪ ተገይሩ ነይሩ። እቲ ውግእ ከዓኒ ብውግእ ኣስመራ እዩ ዝፍለጥ። ኣብ ፀፀራት ኣብ ከባቢ እንዳ ሚካኤል ዓቢ ውግእ ተገይሩ። ዳርጋ ናይ ኣፄ ዮሃንስ ህላውነት ኣብ ሓደጋ ዘእተወ ዓቢ ስዕረት ነይሩ ይበሃል እዩ። Which is ብጎሚዳ፣ ብስዕረት፣ ብዓወት ጎሚዳ ዝተወደአ ክስታይ ማለት እዩ። ብዓወት ጎሚዳ ዝተወደአ ውግእ። ሽዑ ኣፄ ዮሃንስ ንራእሲ ወልደ ሚካኤል ብኩናት ከም ዘይዕወተሉ ምስ ፈለጠ፣ ንናይ ሰላም ውዕል ኢሉ ናብ ትግራይ ንክመፅእ ፃውዒት ይግበረሉ እሞ፣ ሕጂ ብፍላይ እዚ ምክሪ እዚ ብኣሉላ ክስታይ ዝኾነ ብኣሉላ ዝተወጠነ ምክሪ እዩ ዝበሃል። ናብ ትግራይ ይኸይድ እሞ፣ ሽዑ ብሽርሒ ወይ ድማ ደሲብ ገይሮም ኣብ ትግራይ ምስ ከደ ከም ዝኣሰርዎ፣ ኣብ ትግራይ ከዓኒ ን10 ዓመት ከም ዝተኣስረ ይንገር። ድሕሪ እዚ ከምቲ ዓንተ ወይ ዝተዋፅኦ ኣብ ጥቕሲ ኣብ ጥቅምቲ 1876 ኣፄ ዮሃንስ ንኣሉላ ራእሲ ወይ ድማ ኣመሓዳሪ ምድረ ባሕሪ ንክኸውን ናብ ኣስመራ ይልእኾ። ብፍላይ ከዓኒ ኣብቲ ዝጠቐስናዮ ዓመተ ምህረት ኣሉላ ንስድርኡ ናብ ዓዲ ተኽላይ which is 20 ኪሎ ሜትር ካብ ምዕራብ ኣስመራ ስድርኡ ክስታይ ይገብር የግዕዝ። ንሱ ከዓኒ ናቱ ካምፕ ከዓኒ ኣብ ፎርቶ ይገብር። ኣሉላ ናብ ኣስመራ which is ናብ ሃይላንድ ወይ ድማ ናብዚ እንታይ ኢና ንብሎ ብትግርኛ? ከበሳ። ናብ ከበሳ ምስ መፀ ብህዝቢ ከበሳ ብዙሕ ተቐባልነት ኣይነበሮን። ሕጂ እቲ ግዝኣት ምድረ ባሕሪ ዝበሃል ዳርጋ ኣብ ከበሳ ተሓፂሩ እዩ ዝነብር ነይሩ። ምክንያቱ ብሸነኽ ምብራቕ ብፍላይ ከዓ ኣብቲ ገማግም ባሕሪ ኩሉ ግዜ ናይ ካልኦት ሓይልታት ስለ ዝነበሩ ከም ንግስነት ግብፂ፣ ብድሕሪኡ እውን፣ ብቅድሚኡ ንግስነት ቱርኪ፣ ሽዑ ግብፂ፣ ሽዑ ጥልያን ኣብኡ ስለ ዝነበሩ ብደቡብ ከዓኒ ኣቢሲንያ ክልቲኡ ግፍዒ ስለ ዝነበሩ ኣብ ሃይላንድ ዝተሓፀረ እዩ ነይሩ። ሕጂ ነዚኣ ዝበልኩላ ምክንያት እንታይ እዩ? ኣሉላ ናብ ከበሳ ክመፅእ ከሎ ወይ ድማ ናብ ምድረ ባሕሪ ክመፅእ ከሎ ንከበሳ ንምምሕዳር እዩ መፂኡ። ኣብ ከበሳ ከዓ ተቐባልነት ኣይነበሮን ብሰለስተ ምክንያት ማለት እዩ። እቲ ቀዳማይ እዚ ምድረ ከበሳ ወይ ከዓ እዚ ምድረ ባሕሪ ብካልእ ካብ ወፃኢ ብዝመፀ ተመሓዲሩ ስለ ዘይፈልጥ እዚ ናይ መጀመርያ ክኸውን ኣይደለይዎን። ካልኣይ ኣሉላ ኣዝዩ ጨካን ዝነበረ ብራስያን ብመቕተልትን ብዓድታት ምንዳድን ዝተፈልጠ ስለ ዝነበረ ወይ ድማ ብከምዚ ብዙሕ የጉድዖም ስለ ዝነበረ፣ ሳልሳይ ከዓ ገዚፍ ሰራዊት ስለ ዝነበሮ ንሰራዊቱ ንክምግብ ነቶም ህዝቢ ገዚፍ ዝኾነ ግብሪ ወይ ድማ ታክስ ክኸፍሉ የገድዶም ስለ ዝነበረ፣ በዚ ሰለስተ ምክንያት ኣብ ምድረ ባሕሪ ብፍላይ ከዓ ኣብ ከበሳ ኣሉላ ክስታይ ኣይነበረን። ተቐባልነት ኣይነበሮን ኢኻ ትብለኒ ዘለኻ ምስለኒ። Exactly, yeah. ምስኣ ሓንቲ ሕቶ እየ ከምፅእ። እቲ ቀንዲ ዛዕባና እውን እዚ ናይ ሕጂ መራሒ ኢትዮጵያ ብጋህዲ ኣሉላ ኣባነጋ ንኤርትራ እቲ ቀይሕ ባሕሪ ሲ ናይ ኢትዮጵያ ጫፍ እዩ ወይ ዶብ እዩ ስለ ዝበለ ከም ዛዕባ ስለ ዘምፅኦ እዩ። ሕጂ ኣብቲ ግዜ እቲ ስለምንታይ ኣብ ኣስመራ ኮፍ ኢሉ? እንድሕር ናይ ባሕሪ ዋንነት ዝስምዖ ኮይኑ ብመሰረቱ ብዛዕባ ኢትዮጵያ እውን ዝሓስቡ እንድሕር ነይሮም ኮይኑ ሽዑ ኣብቲ ግዜ እቲ እታ ኢትዮጵያ ትበሃል እውን ዘይነበረት ክነሳ ንኢትዮጵያ ከም ሓንቲ ሃገር ሓሲቦም ብዛዕባ ኢትዮጵያ ዝጭነቑ፣ ብዛዕባ ኢትዮጵያ ባሕሪ ኢትዮጵያ ዝሓስቡ ነይሮም እንድሕር ኮይኖም፣ ስለምንታይ ናብ ባሕሪ ገፁ ዘይከደ? ስለምንታይ ኣብኡ ዝነበሩ ፀላእቲ፣ ኣብኡ ዝነበሩ ዝሓዝዎ ነቲ ቦታ ስዒሩ ባሕሪ ክውንኖ ዘይከኣለ? ዋላስ ሒዝዎ እዩ፣ ዝተወሰነ ግዜ ነይሩ እዩ ዝብል ታሪክ እዩ ዘለካ ወይ ፍልጠት እዩ ዘለካ? ኣብ ታሪክ እንተ ርኢናዮ፣ ብዘይካ ኣብ ንግስነት ኣክሱም፣ which is ንሱ እውን ፅኒሕ ኢልና ክንዛረበሉ ኢና፣ ናይ መን ንግስነት እዩ ነይሩ። እዚ ብኢትዮጵያ ዝመፀ ሓይሊ ንቀይሕ ባሕሪ ወይ ከዓ ንገማግም ባሕሪ ወኒንዎ ኣይፈልጥን እዩ። ኣብ ታሪክ እንተ ርኢናዮ፣ ኣብ 300 ዓመት ኣብ ትሕቲ ናይ ትርኪ፣ ኣብ ትሕቲ ንግስነት ትርኪ ነይሩ። ብድሕሪ ንግስነት ተርኪ ከዓኒ ናብ ግብፃውያን እዩ ወዲቑ። ድሕሪ ግብፃውያን ከዓኒ ጥልያን፣ ሃገር ጥልያን ካብ 1867 ኣትሒዞም ኣብቲ ገማግም ባሕሪ፣ ብፍላይ ብዓሰብ ኣትሒዞም ማለት እዩ፣ ኣብቲ ገማግም ባሕሪ ይቕመጡ ስለ ዝነበሩ፣ ኣፄ ዮሃንስ ወይ ድማ ንግስነት ኣፄ ዮሃንስ ናብ ቀይሕ ባሕሪ ወሪዱ ቀይሕ ባሕሪ ክስታይ ክገብር ክውንን ክስታይ ኣይነበሮን፣ ዕድል ኣይነበሮን። ከምቲ ዓንተወይ ዝበልክዎ ከዓኒ እቲ ንግስነት ምድረ ባሕሪ ዝበሃል እውን ዩዥዋሊ ኣብ ከባቢ ክስታይ ተሓፂሩ ስለ ዝነበረ፣ ኣብ ከባቢ እዚ ከበሳ ተሓፂሩ ስለ ዝነበረ፣ ብፍላይ ኣከለጉዛይ፣ ሰራየ፣ ሓማሴን ተሓፂሩ ስለ ዝነበረ፣ እቲ ምክንያት ከዓኒ በቲ ብባሕሪ ዝመፁ ሓይልታት ወይ ድማ ብባሕሪ ዝመፁ ነገስታት ነቲ ቀይሕ ባሕሪ ኩሉ ግዜ ውንንዎ ስለ ዝነበሩ፣ ናይ ባሕሪ ተጠቃሚ ንክኸውን ብዙሕ ዕድል ኣይነበሮን። ስለዚ ንኣሉላ ክልእኾ ከሎ፣ እቲ ገማግም ቀይሕ ባሕሪ ኣብ ትሕቲ ግብፂ፣ ካብኡ ሓሊፉ ኣብ ትሕቲ ጥልያን ከም ዝነበረ ይፈልጥ ነይሩ እዩ። ስለዚ ከዓኒ ኣሉላ ናቱ መቐመጢ ወይ ድማ ናቱ ኦፊስ ኣብ ከበሳ፣ ብፍላይ ኣብ ኣስመራ ዝገበረ። ሕጂ ኣብ ኣስመራ ልዕሊ 10 ዓመት፣ ተዘይተጋጊ 11 ወይ 12 ዓመት ተቐሚጡ እዩ። ናብ ባሕሪ ገፁ ግን ወሪዱ ዝፈልጥ ኣይመስለንን። ክልተ ነገራት ከምፅእ እየ፣ ይቕረታ ግበረለይ፣ ዝኸልፈካ እንተልየ። ተኸታተልቲ ናይዚ መደብ ኣይትኽለፎም ገለ ስለ ዝብሉ፣ እቲ ዝብልዎ ርእይቶ ቅቡል እዩ፣ እቲ ርእይቶኹም ቅቡል እየ፣ ግን እቲ ሕቶታትን እቲ ዝርርባትን ዝፈጠሮ ምኹላፍ ክህሉ ከም ዝኽእል ኣብ ግምት ክነእቱ ምተማሕፀንኩ ኣነ። ሕጂ ክልተ ነገራት ዝጥቀሳ እየን ኣብ ታሪኽ። ሃፀይ ዮሃንስ ፈረሰይ ኣብ ባሕሪ ማይ ከየስተኹ ኣይምለስን እየ ከም ዝበለን ወይ ከዓ ፈረሱ ኣብ ባሕሪ ማይ ከም ዘስተየን ዝገልፁ መፃሕፍቲ ኣለዉ። ኣሉላ ኣባነጋ ከዓ ናይ ኢትዮጵያ ባሕሪ፣ ባሕሪ ሲ ናይ ኢትዮጵያ እዩ፣ ናይ ኢትዮጵያ ምዃኑ ከም ዝገለፀ ከዓ እዚ ናይ ሕጂ ዘሎ መራሒ ይገልፅ እዩ። ከም ኤርትራውያን ክልተ መሰረታውያን ሕቶ ክንሓትት ግባኣና እዩ። ብመሰረቱ ኢትዮጵያ ትበሃል ሃገር ሽዑ ነይራ ድያ ኣይነበረትን? ሓደ። እቶም ኣብቲ ግዜ እቲ ዝነበሩ ነገስታት ከ ኢትዮጵያዊ ስምዒት ዝስምዖም ነይሩ ዋላስ ንጉሳዊ ስምዒትን ናይ ዋንነትን ናይ ምግባትን ስምዒት ይስምዖም ነይሩ? እዚ እውን ነብሲ ወከፍ ክሓትት ዘለዎ ሕቶ ምስለኒ። ከምዚ ሕጂ ኤርትራ ኣይነበረትን ሽዑ ዝበሃል ዘሎ፣ ኢትዮጵያ እውን ሽዑ ኣይነበረትን። እቶም ነገስታት ከዓኒ ኣብቲ ግዜ እቲ ፈረሶም ኣይኮነን ንነብሶም እውን ብባሕሪ ከይዶም ኣይፈልጡን እዮም። እቲ ታሪክ ከም ዝነግረና፣ ንስኻ እውን ከም ትነግረኒ ዘለኻ። ሕጂ ነዚ ዝምልከት እንታይ ኣለካ ፍልጦ ወይ እንታይ ኣለካ ትምልኦ? ብፍላይ ኣብ ሃፀይ ዮሃንስን ኣብ ኣሉላ ኣባነጋን ንባሕሪ ዝፈልጥዎ ድዮም? ይትረፍ ፈረሶም ማይ ከስትይሉ፣ ናይ ባሕሪ ማይ እንድሕር ፈረስ ክሰትዮ ዝኽእል ኮይኑ ማለት እዩ። ንሶም ከ ባዕሎም ወሪዶም ይፈልጡ ድዮም? እዋ፣ ሽሻይ ሓወይ፣ ከምታ ኣቐዲምና ዝገለፅናያ ሕጂ እውን፣ ከምዚ ሕጂ ዋላ ዶክተር ኣብይ ክዛረብ ከሎሲ፣ ቀይሕ ባሕሪ ናህና እዩ ኢሉ ብዙሕ ግዜ ተዛሪቡ ኣሎ። ዋላ ትማሊ ኣብ ዘውፅኦ እቶም ወተሃደራት ክምርሹ ከለዉ ሲ እንታይ ኢሎም፣ ቀይ ባሕሪ የኛ፣ ወደቡ የኛ ገለ እንዳበሉ ሲ ክስታይ ገብሩ ምርሹ ነይሮም። ሕጂ ከምኡ ስለ ዝበልካዮ ወይ ድማ ከምኡ ኢልካ ስለ ዝተዛረብካ ናትካ እዩ ማለት ኣይኮነን። ሕጂ ከም ዝበልካዮ ኣዝዩ ካብቲ ሓደ ዘስሕቕ ዘረባ ናይ ኣሉላ እንድዩ። ኣሉላ ሲ እንታይ ኢሉ ተዛሪቡ እዩ ዝብል ኣብይ፣ ቀይሕ ባሕሪ ሲ ተፈጥራዊ ዶብ ናይ ኢትዮጵያ እዩ ኢሉ ተዛሪቡ። ሕጂ መዓስ እዩ ተዛሪቡ፣ ኣበይ ኣሎ እቲ ሰነድ ገለ ንፈልጦ የለን። ግን ከዓኒ ስለ ዝተዛረበ ዋላ ተዛሪቡ ነይሩ ዋላ ተኾነ ከዓኒ፣ ከምዚ ሕጂ ንብሎ ማለት እዩ፣ ክደሊ ክእል ኸውን፣ ክሓልም ክእል ኸውን፣ ገለ ጥሙሕነት ክህልዎ ይኽእል ኸውን። ግን it's not necessarily ግን ክስታይ ይገብሮ፣ እቲ ዝተዛረቦ ዘረባ ግን ሓቂ እዩ ማለት ኣይኮነን። ሕጂ እቲ ዋላ እቲ ፍኹሰት ዘምፅኦ ዝነበረ ምጉት ፍኹሰቱ ኣብ ምንታይ ዲኻ ትሪኦ? ናይ ሃይለ ስላሴ ኣብ ገማግም ባሕሪ ዝተሰኣሎ ስእሊ ምፅኡ ሲ፣ እዚ ታሪክ እዚስ ዝነግረና ነገር ኣለዎ። እሞ ከምኡ እንተኮይኑ ሲ፣ ጥልያን ኣብ ገማግም ባሕሪ ዝተሰኣሎ ስእሊ ኣምፅኦም ሲ፣ ኦኬ፣ እዚ ኣብ ገማግም ባሕሪ ከለና ዝተሰኣልናዮ ስእሊ ስለ ዝኾነ፣ ስለዚ ገማግም ባሕሪ ናህና እዮም ክብሉ እዮም ማለት ድዩ? ዋላ ግብፃውያን ዋላ ቱርካውያን ከምኡ ክብሉ እዮም? ዋላ ከምኡ ተኢሎምስ ሓቂ ሕጂ እቲ ፍኹሰት ናይቲ ዘረባ እዩ። ሕጂ ከምቲ ዝበልኩኻ ናይ ኤርትራ ታሪክ ብትኽክል ንኸይዝረብ ወይ ከዓኒ ተበሪዙ ተጀሊሑ ንክዝረብ ብዙሕ ተፃዒሩሉ እዩ። ኦፍኮርስ ሕጂ ንሕና ታሪክና ክሳብ ሕጂ ስለምንታይ ኢና ብዝግባእ ዘይነገርና ብዝግባእ ዘይፀሓፍና እንተ ደኣ ኢልና ኣብ ኩሉ ዘመናት እንተ ደኣ ርኢናዮ ክሳብ ሕጂ ኣብ ምክልኻልን ህላውነትና ኣብ ምውሓስን ኢና ፀኒሕና። እዚ ከዓኒ ታሪክካ ክትነግር ክስታይ ዘውህብ ኣይኮነን፣ ከምዚ ሸውሃት ዘውህብ ኣይኮነን፣ ዕድል ዘውህብ ኣይኮነን። ምክንያቱ ህላውነትካ ምርግጋፅ እንተ ደኣ ሃሊኻሲ ህላውነትካ ከተረጋግፅ ኢኻ መጀመርያ ትፅዕር እምበር ከምዚ እፎ ኢልካ ዓሪፍካሲ እዚ ናተይ ታሪክ ኢልካ ክትዛረብ ኣይትኽእልን ኢኻ። ስለዚ ከምዚ እቲ ሕጂ ንፈልጦ ዘለና ታሪክ እውን ሕጂ ኣብዚ ቀረባ ግዜ ዝተፃሕፈ መፅሓፍቲ ወይ ከዓኒ ዝተተርጎመ መፅሓፍቲ እንተዘይኮይኑ ከምዚ ካብ ብዙሕ ዓመታት ዝፀንሓና ወይ ድማ ዝተምሃርናሉ ታሪክ ኣይኮነን። ዛትስ ዋይ ታሪክና ኣፀፂና ክንፈልጦ ዘለና። ሕጂ ከም ዝበልካዮ ኣፄ ዮሃንስ መዓስ እዩ፣ ኦኬ፣ ምናልባት ንክስታይ ኢሉ ዋላ ንሰላም ድርድር ኢሉ ምስ ግብፃውያን ንክዛረብ ኢሉ ዋላ እኮ ቀይሕ ባሕሪ ክወርድ ይኽእል ይኸውን፣ ዋላ ሽዑ ንፈረሱ ማይ ከስትዮ ይኽእል ይኸውን። ንነገሩ ቀይሕ ባሕሪ ከዓኒ ጨዋም ማይ ስለ ዝኾነ መቸም ፈረስ ዝሰትዮ ማይ ኣይኮነን። ግን ብዝኾነ እንታይ ንምባል ከምኡ ስለ ዝበለሲ ሓቂ እዩ ማለትሲ ኣይኮነ። ሕጂ እቲ ጭብጢ ኣበይ ኣሎ፣ መዓስ እዩ ከምኡ ኮይኑ ተዳ ኢልካ ሕጂ ዝበዝሕ ግዜ እቲ ዝቐርብ ሰነዳት ከምዚ ዝተፈብረኸ ፋብሪኬትድ ዝኾነ ታሪክ ደኣ እምበር ናይ ብሓቂ ጭብጢ ሃልይዎ ምሻሎ ናይ ብሓቂ ሓቅነት ዘለዎ ታሪክ ኣይኮነን። ከምዚ ዝበልናዮ ኣሉላ ምስ ጥልያን ኣብ ብደጓዓሊ ዝፍለጥ ብውግእ ደወጋዓሊ ዝፍለጥ ክልተ ሻዕ ተዋጊኡ ኣሎ። ኣብ ቀዳማይ ተሳዒሩ፣ ኣብ ካልኣይ ከዓኒ ስዒሩ። ግን ክገርመካ ውግእ ደጓዓሊ ምስ ሰዓረ ንጥልያን እንታይ ገይርዎም? ናብ ከበሳ ንኸይድይቡ እዩ ገደብ ገይሩሎም እምበር ደፊኡ ካብ ገማግም ባሕሪ ኣውፂእዎም ማለት ኣይኮነን። እቲ ናቶም ንጥፈትሲ ኣብ ገማግም ባሕሪ ጥራሕ ከም ዝውሰን እዩ ገይርዎ። ሕጂ እቲ ናይ ኣብዚኣ ኮፈካ ሳምሶን ወይ ንእሽተይ ሕቶ መፅያትለይ ኣላ ክትሕተት ከዓ ዝግባኣ። ሕጂ ድሕሪኡ ግን ክንሰግር ኢና ናብ ካልእ። ኣብኡ ኣብቲ ግዜ እቲ ከምኡ ዘይገበረሉ ምኽንያት እቲ ናይ ኤርትራ ወይ እቲ ናይ ገማግም ባሕሪ ከም ናቱ ስለ ዘይተሰምዖ ድዩ? ሓደ ዓቕሚ ስለ ዘይነበሮ እሞ ደኺመ ኣለኹ ግን ከዓ ናተይ እዩ ብዝብል እምነት ድዩ? ክልተ። ሳልሳይ ናብ ከበሳ ናባይ ጥራሕ ኣይምፁን፣ ናብዚ ኣነ ዝገዝኦ ቦታ ጥራሕ ኣይምፁ እምበር ኣብኡስ ድሌቶም ይግበሩ ካብ ዝብል ድዩ? ካበይናይ ክኸውን ይኽእል እቲ ምኽንያት? ንዓይ ከም ዝርድኣኒ እቲ ምኽንያት ዓቕሚ ካብ ዘይምህላው እዩ። ብፍላይ ከዓኒ ጥልያን እቶም ካብ ኤውሮጳ ዝመፁ ዝነበሩ ገዛእቲ ብመሳርሒ ተደኣ መፂና ዓብላልነት ዝነበሮም ክስታይ ነይሩ፣ ገዛእቲ እዮም ነይሮም። ሕጂ ንገዛ ርእሱ ኣብ ደጓዓሊ ዝሰዓሮም እውን እቲ ምኽንያት እንታይ እዩ ዝበሃል፣ ኣዘንጊዑ ኣብ ዘይተፀበይዎ ግዜ ስለ ዘጥቅዖም እዩ ኣብ ደጓዓሊ ስዒሮም እምበር ምስቲ ዝነበሮም ፀብለልታ ብዙሕ ክስዕሮም ዝኽእል ኣይነበረን። ምክንያቱ ኣብቲ እዋን እቲ ኣብ ደጓዓሊ ዝተሳተፉ ናይ ጥልያን ሰራዊት 500፣ ናይ ኣሉላ ሰራዊት ግን ኣይ ቲንክ ተዘይተጋግየ ክሳብ 12,000 ድዮም፣ ካብ 7 ክሳብ 12,000 ዝበዝሑ ሰራዊት እዮም ነይሩ እዩ ዝበሃል። ዋላ እውን 500 ኮይኖም እውን ብዙሕ ክስታይ እንታይ ብዙሕ ከም ዝተዋግኡ፣ ንብዙሕ ሰዓታት ከም ዝተዋግኡ፣ ክሳብ ዝነበሮም ጠያይት ክሳዕ ዝውድኡ ከም ዝተዋግኡ፣ ብድሕሪኡ ከዓኒ ሓገዝ ክመፆም ተፀቢዮም፣ ግን ሓገዝ ክመፆም ስለ ዝደንጎዮም ብኸምኡ እዩ ተሳዒሮም ዝበሃል እምበር ከምዚ ናይ ብሓቂ ኣፄ ዮሃንስ ካብኡ ናብኡ ከዓኒ ኣሉላ ካብ ጥልያን ዝሓሸ ሓይሊ ወይ ድማ ዝሓሸ ኣፅዋር ስለ ዝነበሮ ኣይኮነን። ሕጂ ናብ ቀይሕ ባሕሪ፣ ናይ ቀይሕ ባሕሪ ምውናን ኩሉ ብደቡብ ዋላ ይኹን ብስግር ባሕሪ ይኹን ኩሉ ግዜ እቲ ቦታ ተጠማቲ ስለ ዝኾነ ናብዚ ናብ ሜዲትራንያን ሲ ናብቲ ከዓኒ ናብ ህንዳዊ ውቅያኖስ ዘላግብ ኣዝዩ ስትራቴጂካዊ፣ ብፍላይ ከዓ ብንግዲ ዝተፈልጠ፣ ንንግዲ ኣዝዩ ምቹእ ዝኾነ ክስታይ ስለ ዝኾነ፣ ባሕሪ ስለ ዝኾነ ኣብዚ ገማግም ባሕሪ ኩሉ ግዜ ጠመተሉ። ሕጂ ሓይሊ ረኪቡ ክሕዞ ንዝደሊ ሲ I think ብዘይ ዕፃይ ምፃይ ክሕዞስ ይኽእል እዩ ዝብል እምነት ኣለኒ። ሕጂ ኣፄ ዮሃንስ ክሕዞ ዘይከኣለ ቀንዲ ምክንያት ሓይሊ ስለ ዝሓፀሮ እንተዘይኮይኑ ከምዚ ኦ ኖ ኖ እዚ ሲ ንዕኦም ክገድፈሎም ኣለኒ ኢሉ ስለ ዝሓሰበስ ኣይኮነን። እዋ ሕጂ ከምኡ ዝበለሉ ምክንያት ግን ካብቲ ከባቢ እውን ረብሓ ክረብሕ ዝግብኦ ስለ ዝነበረ ድዩ? ከምዚ ግብሪ እንዳኽፈለ ኣብቲ ከባሳታት ዝገብሮ ዝነበረ ግብሪ እንዳኽፈለ ክረብሕ ስለ ዝደለየ ድዩ? ዋላስ ከም ናቱ እቲ ባሕሪ ወይ እቲ ከባቢ ከም ናቱ ስለ ዝተሰምዖ? ከም ናቱ ተሰሚዕዎ እንድሕር ኮይኑ ሓደ ነጥቢ እዩ። ኖ ግብሪ ከኽፍል ስለ ዝደለየ ነቲ ከባቢ ካብቲ ከባቢ ዝመፀ ኣንፃሩ ዝዋጋእ ሓይሊ እውን ክስዕሮ ካብ ስልጣኑ ክኣልዮ ስለ ዘፍርሖ ዝነበረ እንተኮይኑ ከዓ ናቱ ረብሓ ንምሕላው እዩ። ኣብዚ ክተነፅረለይ ምደለኹ ነይረ። እዋ ካብቲ ዘኸርም ታሪክ እንተ ርኢናዮ ንምድረ ባሕሪ ከም ናቶም ሪኦማ እሞ ከምዚ ከምቲ ካልእ ህዝቢ ከም ናቶም ተቐቢሎም ከም ናቶም ሪኦም ከመሓድርዎ ናብ ምድረ ባሕሪ ዝመፅሉ እዋናት የለን። ኩሉ ግዜ ክስታይ ንክገብሩ ንክወሩ ካብኡ ኣቢሎም ከዓዲ ከም ዝበልናዮ እንተ ደኣ ኣብኡ ተቐሚጦም ከዓ ነቲ ህዝቢ ግብሪ እንዳገበሩ ካብቲ ህዝቢ ዝወስድዎ ነገር ስለ ዝነበረ እንተዘይኮይኑ ከም ህዝቦም ሪኦሞ ከም ህዝቦም ክሓቕፍዎ ከም ህዝቦ ክኣልይዎ ከም ህዝቦም ከመሓድርዎ ኢሎም ናብ ምድረ ባሕሪ ዝድይቡ ነገስታት ወይ ድማ ኣፅያት ኣይነበሩን። ዋላ ካብኡ ናብኡ ናይ ታሪክ ከምቲ ዝበልናዮ ናይ ታሪክ ኣሉላ እንተ ርኢናዮ ኣሉላ ኣብ ከበሳ ኣብ ምድረ ባሕሪ ዘይፍተወሉ ዝነበረ ቀንዲ ምክንያት ከም ዝበልናዮ ኣብ ዘዝኸዶ ይራሲ፣ ኣብ ዘዝኸዶ ይቀትል፣ ኣብ ዘዝኸዶ የንድድ፣ ኣብ ዘዝኸዶ ከዓኒ ሓፍ ዘይብል ግብሪ የሸክም ስለ ዝነበረ እዩ ዘይቅቡልን ዘይፍቱን ነይሩ። ተረዲእካ። ፅቡቅ። ካብዚ ቀፂልና ክሳብ ካብ ኤርትራ ዝወፃእካሉ ግዜ ኣብ ዩኒቨርሲቲ እውን ስለ ዝተምሃርካ ኣብ ኤርትራ ናይ ትግራይ መራሕቲ ካብ ሃፀ ዮሃንስ በል ኣሉላ በል ካልኦት ናይ ኢትዮጵያ መራሕቲ ከመይ ይግለፁ ቁሩብ ክትንክፈለይ ኢኻ። ብፍላይ ከዓ ኣሉላን ዮሃንስን ብኸመይ እዮም ዝግለፁ፣ ብኸመይ እዮም ዝዝከሩ? ኣብ ሚሞሪ ናይቲ ህዝቢ እንድሕር ደኣኒ ዕላል ሰሚዕካ ዓበይቲ ሰባት፣ ዓበይቲ ወለዲ፣ ኣንስቲ ክኾኑ ይኽእሉ፣ ሰብኡት ክኾኑ ይኽእሉ፣ ኣቦሓጎታት ክኾኑ ይኽእሉ፣ ካብ ዝፀንሖም ዛንታ፣ ካብ ዝፀንሖም ዝኽሪ ከዕልሉ ከለዉ እንታይ ትሰምዕ ነይርካ ንስኻ? ብኸመይ እዮም ዝግለፁ እዞም መራሕቲ እዚኦም ኣብ ኤርትራ? I think ኣብ እቲ ሓደ ካብቲ ንዓይ ነቲ ናይ ኤርትራ ታሪክ ክስታይ ክገብር ክስታይ ንኸፅንዕ ካብቲ ሓደ ዝቐስቀሰኒ ወይ ከዓ ውሽጠይ ክለዓዓል ካብ ዝገበሮ ሓደ እቲ ብዝተፈላለየ መገዲ ተጋራጫዊ ሓሳብ ዝመፀኒ ዝነበረ ወይ ድማ ዝሰምዖ ዝነበርኩ ታሪክ እዩ። ከም ዝበልካዮ ኣብ ዓዲ ምስቶም ዓበይቲ ብፍላይ ምስቶም ናይ ኤርትራ ታሪክ ዝፈልጡ ብቐረባ ከዓ ንዝከታተሉ ዝነበሩ ከተዕልል ከለካ ካብ ደቡብ ዝመፀ ሓይሊ ወይ ድማ ካብ ደቡብ ዝመፀ ግዝኣት ኣዝዩ ኣብራሲ፣ ኣዝዩ ደቡብ ማለት ካብ ዞባ ደቡብ ከይመስሎም ካበየናይ ደቡብ ነፅራ? ካብ ደቡብ መረብ ምላሽ ካብ መረብን ሰቲትን ምስ ሰገርካ ካብ ደቡብ ማለት ካብ ኣቢሲንያ ዳሕራይ ሕጂ በዚ ሕጂ ኢትዮጵያ ዝፍለጥ ማለት እዩ። ኣዝዩ ኣዝዩ ጨቋኒ ከም ዝነበረ ብዘይካ ክወስዱን ከብርሱን ብዘይካ ክቀትሉን ንካሊእ ኢሎም ይመፁ ኣይነበሩን ዝብል ታሪክ እዩ ዘሎ። ሕጂ ብፍላይ ኣሉላ usually ኣብ ውግእ ውዒሉ ወይ ድማ ኣብ ውግእ ተሳቲፉ ክምለስ ከሎ ቀጥታ ናብ ኣስመራ ናብ ኦፊስ እዩ ዝምለስ ነይሩ። ኣብ ደጓዓለ ዝተገብረ ውግእ ምስ ጥልያን ዝገበሮ ውግእ ግን ኣክንዲ ብቐጥታ ናብ ኣስመራ ዝምለስ ብኣፍዓበት ብላዕሊ ንኖርዝ ከይዱ ብኣፍዓበት ገይሩ ንከረን ገይሩ ብኣቑርደት ገይሩ ናብ በዓል ናራን ኩናማን ምስ ወረደ ኣብ ልዕሊ ናራን ኩናማን ዘውረዶ ፅንተት ወይ ድማ ዘውረዶ ጀኖሳይድ ኣዝዩ ኣዝዩ ዘስካሕክሕ ምዃኑ ኣብ ታሪክ ተዘጊቡ ኣሎ። ሕጂ ብፍላይ ምናልባት ምስ ኣፀያት ገለ ዋላ ኣተሓሒዝና ዋላ ጥራሕ ደይኮነ ዋላ ብድሕሪኡ እውን ኣብ ግዜ ሃይለ ስላሴ ኣብ ግዜ መንግስቱ ተዳርኢናዮ ካብ ኢትዮጵያ ኣብ ልዕሊ ኤርትራ ዝወረደ እንታይ ኢና ክንብሎ መግደራ ኣብ ልዕሊ ኤርትራ ዝወረደ ጭፍጨፋ፣ ስቃይ፣ እዚ ዘይብሉ ኢልና ክንገልፆ ዘይንኽእል ኣዝዩ ኣዝዩ ጭካነ ዝተሓወሶ መግዛእቲ ወይ ድማ ወረራ ከም ዝነበረ ታሪክ ይነግረና እዩ። ሕጂ በዚ ከምዚ ካብቶም ዓበይቲ ኣቦታትና በዚ ከምዚ ክሰምዕ ከለና፣ በቲ ሓደ ሸነኽ ከዓኒ እቶም ካልኦት ክስታ ክገብርዎ ከለዉ፣ ክትርኽዎ ከለዉ፣ ብፍላይ ከዓኒ ኤርትራ ኣካል ናይ ኢትዮጵያ ከም ዝኾነት፣ እዞም ንሕና ወረርቲ ንብሎም፣ ንሳቶም ግና ከም ክስታይ ዝርእይዎም፣ ከም ነገስታት ዝርእይዎም፣ ኣብ ኤርትራ ዝገበርዎ ክነግሩኻ ከለዉ፣ ዋ፣ እዚ ሲ ብምንም ምኽንያት ንሓድሕዱ ዘይቃዶ፣ ንሓድሕዱ ዘይሳነ ታሪኽ እዩ። ስለዚ ካብ ክልቲኡ ሲ ሓዲኡስ ሓቀኛ ታሪኽ ክኸውን ኣለዎ። እቲ ሓደ ሓቀኛ ኮይኑ፣ እቲ ሓደ፣ ክልቲኡ ሓቂ ክኸውን ኣይክእልን። ካብዚ ተላዒሉ እዩ ከዓ እቲ ታሪኽ ናይ ኤርትራ ከጽንዕ ዝተደረኽኩሉ ክብል ስለ ዘለኹ። ንኣክሱም ከመይ እዩ ናትካ ዳህሳስ ወይ ብኸመይ ኢኻ ትገልጾ? ካብተን ኣዝየን ዘገረማኒ ታሪኽ ሓደ ናይ ኣክሱም ታሪኽ ወይ ድማ እዚ ንግስነት ኣክሱም እንብሎ ማለት እዩ። ሕጂ ዝበዝሕ ግዜ እቲ ቅድሚኡ ዝነበረ ንግስነት ኣዱሊስ፣ ብፍላይ ከዓኒ ንግስነት ኣክሱም ናብ ምህላው ዘምፀ ወይ ድማ ኣብ ንግስነት ኣክሱም ንክህሉ፣ ንክዓቢ ዓቢ ጽልዋ ንክህልዎ ዝገበረ ንግስነት ኣዱሊስ ዝበዝሕ ግዜ ከም ኣይትረኽን እዩ። ወይ ድማ ከምቲ ንግስነት ኣክሱም ተባሂሉ ዝትረኸሉ ትረኻ፣ ንግስነት ኣዱሊስ ብዙሕ ግዜ ኣይትረኽን እዩ። ስለምንታይ ተዳ ኢልና፣ እቲ ንግስነት ኣዱሊስ ዝበሃል ብቦታ ይኹን ብኩሉ ሸነኽ ማለት እዩ፣ ኣብ ውሽጢ ኤርትራ ስለ ዝኾነ፣ ናይ ኤርትራ ከዓ ስለ ዝኾነ፣ እዚ ብዙሕ ክትረኽ ኣይደልን እዩ፣ ኣይድለን እዩ። ብፍላይ ካብኡ ናብኡ እውን ብዛዕባ ንግስነት ኣክሱም ክትረኽ ከሎ ዝበዝሕ ግዜ እዚ ናይ ኣዱሊስ ጽልዋ ወይ ድማ እዚ ንግስነት ኣዱሊስ ሸፈፍ ተባሂሉ እዩ ዝሓልፍ እምበር፣ ዝበዝሕ ግዜ ኣብቲ ንግስነት ዝነበሮ ጽልዋ ክስታይ ኣይገብርን እዩ። ብዙሕ ግዜ ደሚቑ ኣይወፅን እዩ። እዚ ከዓኒ ከምዚ ዓንተወይ ዝበልናዮ ደጋጊምና እውን ንብሎ ዘለና ብምኽንያት እዩ። ብምኽንያት እዩ። ናይ ኤርትራ ታሪኽ ክትርኽ ዘይድለየሉ ምኽንያት ኣለዎ። ምኽንያቱ ናይ ኤርትራ ታሪኽ እንዳደመቐ ተደኣ ወፂስ ዝሃስስ ዝፈርስ ካልእ ታሪኻት ስለ ዘሎ እዩ። ሕጂ ብዛዕባ ይቕረታ ግበረለይ ሳምሶን። ኣብ ዓለም ብዙሕ ታሪኻት ተፈጺሙ እዩ። ናይ ቻይና ታሪኽ፣ ናይ ህንዲ ታሪኽ፣ ናይ ግብፂ ታሪኽ፣ ናይ ብዙሓት ሃገራት ታሪኽ። ናይ ቻይና ታሪኽ ክትገልጽ ከለኻ ናይ ህንዲ ታሪኽ ተህስሶ ኣለኻ ማለት ኣይኮነን። ናይ ግብፂ ታሪኽ ክትገልጽ ከለኻ ናይ ሱዳን ታሪኽ ተህስሶ ኣለኻ ማለት ኣይኮነን። ብኸመይ እዩ ናብ ከምኡ ዓይነት ሎጂክ ተወሪዱ ወይ ተበጺሑ? ሱዳን ናይ ባዕላ ታሪኽ ኣለዋ፣ ምስ ናይ ግብፂ ከየወዳደርካ። ስለምንታይ ይወዳደር ናይ ግብፅን ናይ ሱዳንን ታሪኽ? ኤርትራ ናይ ባዕላ ታሪኽ ኣለዋ፣ ምስ ናይ ኣክሱም ከየወዳደርካ። ስለምንታይ ይወዳደር? እዚ እቲ መሰረታዊ ሕቶ። ዋላ ንስኻ ክትምልሰለይ ተዘይከኣልካ፣ እዚ ሕቶ እዚ ግን ነፍሲ ወከፍ ክሓቶ ዘለዎ ሕቶ እዩ። ናይ ኣክሱም ታሪኽ ጎሊሑ፣ ናይ ኣክሱም ታሪኽ ጎሊሑ፣ ናይ ኣዱሊስ ታሪኽ ክጎልሕ ይኽእል እዩ፣ ናይ በለውከሎ፣ ናይ ቆሓይቶ ታሪኽ ክጎልሕ ይኽእል እዩ። እንታይ እቲ ጸገም? እንታይ ጸገም ይፈጥር ኩሉ ጎሊሑ እንተወፀ? እንታይ ጸገም ይፈጥር ኩሉ ብማዕረ እንተተዳህሰሰ፣ ብማዕረ እንተተፈተሸ፣ ብማዕረ ናብ ትምህርቲ፣ ናብ ፍልጠት እንተተሰጋገረ? እንታይ ጸገም ይፈጥር? እዚ እቲ መሰረታዊ ሕቶ ክንሓቶ ዘለና። ናይ ኣክሱም ታሪኽ፣ ናይ ኤርትራ ታሪኽ፣ እዚ ናይ ኣዱሊስ ታሪኽ፣ ናይ ቀይሕ ባሕሪ ታሪኽ፣ ናይ በለውከለው ታሪኽ፣ ናይ ቆሓይቶ ታሪኽ፣ ታሪኽ ምዃኑ እንድሕር ደኣኒ ዝእመነሉ ኮይኑ ብጸላእትን ብፈተውትን፣ ስለምንታይ እዩ ናይ ኣክሱም ታሪኽ ክሃስስ እዩ ዝበሃል? እዚ ሎጂክ እዚ ካብ ምንታይ እዩ ዝመጽእ? I think ነዚኣ ብቐሊሉ ዘለዎ መስለኒ። እወ፣ ነዚኣ ብቐሊሉ ክንምልሳ ንኽእል ኢና። ማለት እዛ ኤርትራ ትበሃል ሃገር ክትህሉ ዘይደልይዋ ኣለዉ። ሕጂ ናህና ዩዥዋሊ ከዓ ናይ ሓንቲ ሃገር ህላወ ከዓኒ፣ ናይ ሓንቲ ሃገር ህላወ ኣብ ብዙሕ ዝተንበርከሰ፣ which is ከምዚ እንታይ ዝበሃል ዓንድታት ኣለዉ። ሕጂ ሓደ ካብቲ ዓንዲ እቲ ታሪኽ ዝበሃል እዩ። ሕጂ ታሪኽ ናይ ሓንቲ ሃገር እንዳደመቐ እንተ ደኣ ወፂኡ፣ ብፍላይ ከዓ ንህላወ እታ ሃገር ዝቃለሱ፣ ታሪኻ ከድምቑ ክደልዩ ከለዉ፣ ንህላወ እታ ሃገር፣ እታ ሃገር ክትህሉ ዘይደልይዎ ከዓ ነቲ ታሪኻ ክስታይ እንዳገበሩ፣ እንዳደፈኑ፣ እንዳበለሉ ወይ ከዓ እንዳበረዙ እዮም ዝመፁ። ሕጂ ካብኡ ናብኡ እውን ከምዚ መን እዩ ዶክተር ኣብይ ሲ ንሃይለ ስላሴስ ኣብ ገማግም ባሕሪ ከሎ ተሳኢሉ ኣቐሚጡ ኣሎ ኖ። ሕጂ ሃይለ ስላሴስ ከመይ ገይሩ እዩ ኣብ ገማግም ባሕሪ ከይዱ ዋላ ተዘይኮናስ፣ ከመይ ገይሩ እዩ ሃይለ ስላሴ ገማግም ባሕሪ ክስታ ክገብር ክውንን ክኢሉ እንተ ደኣ ኢልና፣ ምልስ ኢልና ብሃገር ዓዲ እንግሊዝ ዝተገብረ ሽርሒ ኢና ክንዛረብ። ብፍላይ ከዓ ኣብ 1940ታት ዝተገብረ ንኤርትራ ንገሊኡ ናብ ሱዳን ንገሊኡ ናብ ኢትዮጵያ ገለ እቲ ናይ ምምቕቓል ክስታይ ዝነበረ እቲ ናይ ምምቕቓል ኣጀንዳ ዝነበረ ኣምፂና ኢና ክንዛረብ። ሕጂ እንታይ ነዚ ከዓኒ ክንዛረበሉ ዘይደልዩ ከዓ ኣለዉ። ሕጂ እዚ ተሸፊኑ ተሓቢኡ ክኸይድ ከዓ ዝደልይዎ ኣለዉ። ንሕና ከዓ ኖኖ ክወፅእ ኣሎ። ምክንያቱ እቲ ናህና ህላወ ናይ ሃገርና ህላወ ኣብዚ ታሪክ እዚ ዝምርኮስ ስለ ዝኾነ ሕጂ ንነገሩ እቲ ኣክሱም እቲ ናይ ኣክሱም ንግስነት ኣክሱም ዝበሃል ሲ ምስ ናይ ሮማ ናይ ፋረስ ዝነበረ ንግስነት ምስኡ ዝመጣጠን ሓይልን ፅልዋን ከም ዝነበሮ እዩ ዝዝረብ። ግን ኣብ ታሪክ ተዳሪእናዮ ግን ከምቲ ንንግስነት ሮም ንንግስነት ፋርስ ዝተዛረብሉ ንንግስነት ኣክሱም ግን ብዙሕ ኣይተዛረብሉ። ዋይ ስለምንታይ? ምክንያቱ ሓደ ንግስነት ተዳ ክትዛረብ ተዳ ኮይንካ መዓስ እዩ ኮይኑ ኣበይ ኮይኑ ብመን እዩ ኮይኑ ገለ ዝብል ሕቶታት ክለዓል እዩ። እዚታት ሕቶታት ተዳ ተላዒሉ ከዓ ናይቲ ታሪክ ንፁርነት ወይ ድማ እቲ ታሪክ እንዳነፀረ ስለ ዝመፅእ እቲ ታሪክ ናይ መን እዩ ናይ መን ምዃኑ ክስታይ ዋንነቱ እንዳተፈልጠ እዩ ዝኸይድ። ሕጂ ብዛዕባ ንግስነት ኣክሱም ክንዛረብ ተዳ ኮይንና ዋላ እቲ ሽም ኣክሱም ዝብል ሽም ደኣ ይሃልዎ እምበር ናይ ብሓቂ ናይ ኣክሱም ንግስነት ድዩ ወይ ድማ ካብ ኣክሱም ተበጊሱ ብኣክሱም ዝተጀመረ ኣክሱም ዝውንኖ ንግስነት ድዩ ነይሩ ወይስ ኣጀማምርኡ ካሊእ እዩ ነይሩ? ወይ ድማ እቲ ብዛዕባ ንግስነት ኣክሱም ኢልና ክንዛረብ ከለና ሲ መን እዩ ወናኒ እዩ? ወይ ድማ እዚ ናተይ ዋኒን እዩ ኢሉ ክሌም ዝገብሮ ፀግዒ ሲ ኣየና እዩ ኢልና እንተ ደኣ ነዚ ሕቶ እዚ ክንምልሶ እንተ ደኣ ኮይንና ንግስነት ኣክሱም መዓስ እዩ ኮይኑ ኣበይ እዩ ኮይኑ ብመን እዩ ኮይኑ ዝብል ሕቶታት ክምለስ ኣለዎ። እዚ ሕቶታት እዚ ከዓ ክምለስ ዘይደልይዎ ስለ ዘለዉ እቲ ታሪክ እውን እንተኾነ እቲ ንግስነት ኣክሱም እውን ዝበሃል እቲ ንግስነት ኣክሱም ዋላ እቲ ሓይሉ እቲ ፅልውኡ ክንዲ ናይ ሮማን ናይ ፋረስን ዋላ እንተነበረ ግን ክሳብ ሕጂ ከምቲ ዝግባእ ኣይተተረኸን። ስለምንታይ ተዳ ኢልና ክትረኽ ዘይደልይዎ ስለ ዘሎ ወይ ድማ ክትረኽ ተዳ ኮይኑ ከዓኒ ጎቢጡ ቀኒኑ ወይ ድማ ስኪውድ ኮይኑ ክትረኽ ዝደልይዎ ኣካላት ስለ ዘለዎ። ፅቡቅ። ክልተ ሕቶታት ክነልዕል ኢና። እቲ ሓንቲ ናይ ዓለም ናይ ታሪክ ፍጻሜታት ናብ ገማግም ባሕሪ ዝቐረቡ ድዮም ዋላስ ኣይኮኑን? ዝበዝሑ ናይ ታሪክ ዓለም ናይ ታሪክ ፍጻሜታትን እቶም ታሪካዊ ቅርስታትን ናብ ባሕሪ ዝቐረቡ እዮም፣ ናብ ማይ ዝቐረቡ እዮም። ሕጂ ኣዶሊስ ትቐርብ ካብ ባሕሪ ወይ ኣዶሊስ ትቐርብ ካብ ኣክሱም ናብ ባሕሪ። ሕጂ ሰብ እውን ክሓቶ ዘለዎ ኖርማሊ ከሰላስሎ ዘለዎ ኢለ ዝኣምነሉ እንድሕር ደኣኒ ኣክሱም ካብ ባሕሪ ትርሕቕ ኮይና ካብ ኣዶሊስ ከመይ ጌራ እያ ኣክሱም ቀዳመይቲ ኮይና ትግለጽ? ሓደ እዚ ክምለስ ዝግብኦ ሕቶ እዩ ኮይኑ ዝስምዓኒ። እንድሕር ደኣኒ ናይ ኣክሱም ምዕባለ ከም ናይ በዓል ሮማ ከም ናይ በዓል ፋርስ ነይሩ ኮይኑ ናይ በዓል ሮማ ናይ በዓል ፋርስ ንሪኦም ኣለና ኣበየናይ ደረጃ በፂሖም ኣለዉ። እቲ ንኣክሱም ዝሃነፀ ሕብረተሰብ ንኣክሱም ዝሃነፀ ጥንታዊ ሰብ እንተኮይኑ ክሳብ ሕጂ ከምኡ ዓይነት ድንቁርናን ድኽነትን ፀገምን ዝነብር ዘሎ ክሳብ ክንዱ ጥንታዊ ስልጣነ ምዕባለ እንድሕር ነይርዎ ኣበየናይ ወለዶ እዩ ጠፊእዎ ዝኩሉ ነገር ክመልሶ ዘይከኣለ? ናይ በዓል ፋርስ ናይ በዓል ቻይና ናይ በዓል ግብፂ እኮ ናይ ፒራሚድ ሰረት ከም ዝነበሮም ኣብቲ ናይ ሕጂ ህዝቢ እውን ትሪኦ ኢኻ። ናይ በዓል ቻይና ከምኡ ናይ በዓል ኢራን ከምኡ። ሕጂ ኣበይ ዳ ጠፊኡ ናይ ኣክሱም እንድሕር ነይሩ? ብመሰረቱ ኸ ነይሩ ድዩ? ናይዞም ሕጂ ኣለና ኢትዮጵያውያን ድዩ ኸ ንሱ እቲ ታሪካዊ ፍጻሜታትን እቲ ታሪካዊ ድሕረ ባይታን? ያ I think ከምታ ዝበልናይ ዓንተ ወያ እንተ ደኣ ንሓደ ነገር ክዝርዝሮ እንተ ደኣ ፈቲንካ ኣዕሚካ ክትሪኦ እንተ ደኣ ፈቲንካ ዝግለጽ ወይ ድማ ዝግላህ ሓቅታት ስለ ዘሎ ሓደ ሓደ ግዜ ምሻሎ ገለ ገለ ታሪክ ሸፈፍ ተባሂሉ ክሓልፍ ዝድለ ታሪካት ኣሎ። ሕጂ ካብ ሓደ ብፍላይ ካብ ምስ ናይ ኤርትራ ህላውነት ወይ ድማ ናይ ኤርትራ ኤግዚስተንስ ክንዛረብ ከለና እዚ ግዝኣት ኣክሱም ንግስነት ኣክሱም ዝበሃል ዝበዝሕ ግዜ ሸፈፍ ተባሂሉ እዩ ክሳይ ዝግበር ዝሕለፍ። ግን ተዳ ርኢና እቲ ንግስነት ኣክሱም ዝበሃል ብምትሕውዋስ እዚ ብእንግሊሽ ኣማላግሜሽን ዝብልዎ ኣማላጋሜሽን ወይ ድማ ብምትሕውዋስ ገለ ክፋላት ክሳይ ዝኾነ እዩ ዝቆመ ወይ ድማ ዝተጀመረ እዩ። ሕጂ ብፍላይ እቲ ምትሕውዋስ ካብ ምንታይ ዝመፀ ተዳ ኢልና ገለ ሽዱሽተ ክፋላት ናይ ኤርትራን ገለ ክልተ ክፋላት ናይ ኢትዮጵያን ክሳይ ዝኾነ ዝተጀመረ ንግስነት እዩ። ሕጂ ብናይ ሸነኽ ኤርትራ እንተ ደኣ መፂና ከም ዝበልናዮ ብዓብዩ ኣዱሊስ ኣሎ፣ ብድሕሪኡ መጠራ ኣሎ፣ መጠራ፣ ቆሓይቶ ኣሎ፣ ከስከሰ ኣሎ፣ ተኾንዳ ኣሎ። እዚ ሽዱሽተ ካብ ኤርትራ ዝነበረ ኣካላት እዩ። ብሸነኽ ኢትዮጵያ ተዳሪእናዮ ከዓኒ ካብ ኣክሱምን እዚ ያሄ ዝበሃል ክሳብ ኣብ ከባቢ ክስታይ እንታይ ዝበሃል፣ ግን ከም ዝበልናዮ ብምትሕውዋስ ሽዱሽተ ክፋል ናይ ኤርትራን ክልተ ክፋል ናይ ኢትዮጵያን እዩ ነይሩ። እንተዘይኮነ ከምዚ እዚ ንግስነት ኣክሱም ዝበሃል ካብ ኣክሱም ዝበቆለ ወይ ድማ ካብ ኣክሱም ዝጀመረ ኣይኮነን። ብፍላይ ከዓ ቅድሚኡ ከዓ ነቲ ንግስነት ኣዱሊስ ዝበሃል እውን ስለ ዝነበረ እዚ ናይ ኣዱሊስ ፅልዋ ወይ ድማ እዚ ናይ ኣዱሊስ ክስታይ እቲ ስትራቴጂካዊ ኣቀማምጣ ንንግስነት ኣክሱም ኣዝዩ ኣዝዩ ክስታይ ከም ዝነበረ፣ ዓንዲ ሕቆ ከም ዝነበረ ይንገር እዩ። ዋላ ሕጂ ኣብቲ ካርታ እውን ተዳሪእናዮ እኮ ኣብቲ ካርታ ኣክሱም፣ ንግስነት ኣክሱም ዝበሃል ሲ ኣየናይ ክፋል እዩ ክስታይ ዝገብር፣ ኣየናይ ክፋል እዩ ዝሽፍን እንተ ደኣ ኢልና፣ ብሸነኽ ግብፂ እንተ ደኣ ርኢና እቲ እዚ ደቡባዊ ምብራቕ ናይ ግብፂ እቲ ታሕቲ ዘሎ ማለት እዩ። ብሱዳን እንተ ደኣ መፂና ሰሜናዊ ናይ ሱዳን፣ ብናይ ኢትዮጵያ እንተ ደኣ መፂና ከም ዝበልናዮ እቲ ጫፍ ናይ ኢትዮጵያ፣ which is እቲ ኣክሱም ትሒቱ ከዓኒ ያሄ ክሳብ ዓድዋ ዝኸይድ ኣብ ከባቢ ዓድዋ እዩ ዝውዳእ። ብምሉኡ ኤርትራ ዳሕራይ ሽዑ ናብ ጅቡቲ፣ ከባቢ ገለ ክፋል ናይ ሶማሊ ዝወስድ፣ ብስግር ባሕሪ ከዓኒ እቲ ደቡባዊ ክፋል ናይ ስዑድን ናብ የመን ኣቢሉ ዝኸይድ ክስታይ ነይርዎ፣ ሸፈኒ ነይርዎ። ሕጂ ተዳሪእና ካብ ኩለን እተን ሃገራት ክስታይ ቁራፅ ቁራፅ እዩ ዝወስድ። ካብ ኤርትራ ተደኣ መፂና ግን ንኤርትራ ብምሉእ ዝሽፍን ዝነበረ ብፍላይ ብፍላይ ከዓኒ እቲ ናይ ኣዱሊስ ስትራቴጂካዊ ኣቀማምጣ ኣዝዩ ኣዝዩ ነቲ ንግስነት ሕቆ፣ ዓንዲ ሕቆ ከም ዝነበረ እዩ ዝንገር። ስለዚ ብሸፈነ ብስፍሓትን ብፅልዋን መፂኻ I think ንግስነት ኣክሱም እንተ ደኣ ይብፅሓኒ እዩ ኢሉ ክለይም ዝገብር ኣካል ተደኣ ነይሩ I think ካብ ኩሉ ንላዕሊ ንኤርትራ ይቐርብ ኢለ ይሓስብ። ፅቡቅ። ናይ መጨረሻ ሕቶ ዘላትኒ፣ እዚ ኩሉ ንብሎ ዘለና ብወገን ኤርትራ ዝወሃብ መልሲ ከመይ እዩ? ኣዕጋቢ እዩ ኢልካ ትኣምን? ነዞም ታሪኻዊ ፍጻሜታት ዝምልከት ይኹን ነዚ ናይ ቀረባ ዓመታት እውን ይኸውን ዝምልከት ይኸውን፣ በቲ ኣብ ስልጣን ዘሎ ስርዓት ኮነ በቶም ምሁራት እውን ዝግባእ መልሲ ይወሃብ እዩ። ነብሲ ወከፍ ገለ ክመፅእ ከሎ ዝግባእ መልሲ እናተዋህበ ፀኒሑ ኢልካ ዶ ትኣምን? ከምኡ እንተኮይኑ ፅቡቅ ትገልፀለይ፣ እንተዘይኮይኑ ብወገን ኤርትራ እንታይ ክግበር ዘለዎ? ራድዮ ኤረና ኣብ ኤርትራ ስለ ትስማዕ ብወገን ኤርትራ ነዚኦም ዓይነት ፍጻሜታትን ብህሎታትን ናሬቲቭን ክመፁ ከለዉ ክግበር ብዛዕባ ዘለዎ ንገረኒ። በዚኣ ክንውድእ ሕቶታትና። Yeah, I think ካብቲ ሓደ ከም ህዝቢ እውን ዘባሳጭወና እቲ ብግሊ ዘይኮነ ብሃገር ደረጃ እንህቦ ግብረ መልሲ፣ ዝበዝሕ ግዜ ኣነ ብክስታይ ክሪኦ ከለኹ፣ ብሸነኸይ ክሪኦ ከለኹ ዝበዝሕ ግዜ ኣዕጋቢ ይኮነን። ሕጂ ንምሳሌ ዋላ ካብና እውን እዚ ኣብይ ዝበሎ ናብ ጅቡቲ፣ ናብ ሶማል፣ ናብ ኤርትራ ዝቐንዐ ዘረባ እንዲ ነይሩ። ሕጂ ብጅቡቲ ሸነኽን ብሶማል ሸነኽን ዝወፀ መግለፅን ብኤርትራ፣ ብሃገር ኤርትራ ዝወፀ መግለፂ ክንሪኦ ከለና ዝወዳደር ኣይኮነን። ሕጂ እቲ መልሲ እንታይ ዝኸውን ዝበዝሕ ግዜ፣ ኦ ንሕና ኮ ኣይንዛረብን ኢና፣ ኣብ ግብሪ ኢና ነርኢ ይብሉኖ። ስለምንታይ ናብ ግብሪ ገፅና ንኸይድ? ሕጂ እቲ ግብሪ ኣብ መሬት ኢና፣ ባይታ ኢና ንርኢ እንዲ እቲ ክስታይ፣ ንዝመፀና ሲ ንሪኦ ኢና። ሕጂ ስለምንታይ ኢና ናብ ከምኡ ገፅና ንኸይድ? እቲ እንተ ደኣ ብንፁርነት፣ ብዘረባ፣ ብፅምዶ እንተ ደኣ ነገራት ዝዕገት እንተ ደኣ ሃልዩ ኮይኑ ንምንታይ ኣፍና መሊእና ምላሽ ዘይንህበሉ? ኦኬ፣ እቲ ካብቲ ዝሓለፈ ግዜያት ንላዕሊ ሕጂ ደሓን ዝኾነ ግብረ መልሲ ኣሎ ኢለ ይኣምን እየ። ብፍላይ ከዓ ምስዚ ናይ ሶሻል ሜድያ ምምፃእ ገለ ማለት እዩ። ግን ብመንግስቲ ደረጃ ክሪኦ ከለኹ፣ ብሃገር ደረጃ ክሪኦ ከለኹ እንህቦ መልሲ ዝበዝሕ ግዜ ዓጋቢ ኣይኮነን ጥራሕ ደይኮነ ዳርጋ የለን። ሓደ ሓደ ግዜ ተባሂሉ ሓተታ ይወፅእ ይበሃል እዩ። እቲ ሓተታ እውን ተዳርኢናዮ ከምዚ ንህዝቢ፣ ነቲ ናትካ ህዝቢ ክስታይ ንምግባር፣ ንምንቃሕ፣ ነቲ ናትካ ህዝቢ ንምዕጣቅ ዝወፅእ ሓተታ ኣይኮነን ዝበዝሕ ግዜ። ምሻሎ ገለ ነገር ኣብ ገለ ጥርዚ ምስ በፅሐ ምስ ተተንከየ፣ ኣለና እንዶ ንምባል ዝወፅእ ሓተታ እምበር ከምዚ፣ እንታይ ይብሉ እዮም ሲ፣ awareness is resistance ይብሉ። Awareness is resistance። ሕጂ ገለገለ ስቕ ስለ ዝበልካ ኣብ ስቕታኻ ክጉይትት ዝፍትን ሰብ ኣሎ፣ ወይ ድማ ስቕ ስለ ዝበልካ ከም ዘይትፈልጥ፣ ስቕ ስለ ዝበልካ ከም ድኹም፣ ስቕ ስለ ዝበልካ ከም ደንቆሮ ገይሩ ዝወስደካ ሰብ ወይ ድማ ኣካል ኣይሰኣንን ይኸውን። ግን ኣብ ግብሪ ከይበፃሕና ወይ ድማ ኣብ ግብሪ ከይከድናሲ ብዘረባ ክዕፆ፣ ብዘረባ ክእለ ዝኽእል ነገር ተደኣ ሃልዩ ኮይኑሲ ንምንታይ ኢና ደይንዛረብ? ብፍላይ ከዓኒ እቲ ህዝቢ ዝፅበዮ፣ ካብ መንግስቲ ዝፅበዮ ነገርሲ ኣለዎ። ኩሉ ግዜ ካብ መንግስቲ ዝፅበዮ ነገር ኣለዎ። ሕጂ ከም መንግስቲ ዋላ ነቲ ሓደ ኣካል ንምፍርራሕ ወይ ነቲ ሓደ ኣካል ክስታይ ንምግባር ንምህዳድ ዘይኮነስ ንህዝብኻ ግን ኣለናልካ፣ ኣጆኻ፣ ከምዚ እኮ እዩ እቲ ናህና ታሪክ፣ እቲ ናህና ነገር እኮ ብከምዚ መገዲ ኢና ንሕዞ ኢልካ ንልቢ ህዝብኻ፣ ንሓሳብ ህዝብኻ ምርግጋእ ናይ መንግስቲ ሓላፍነት ኮይኑ ይስማዓኒ። ግን I think ኣይተዓደልናን ዶ ክንብል፣ ዝበዝሕ ግዜ ከምዚ ዓይነት ክስታይ ግብረ መልሲ ብፍላይ ካብቲ መንግስቲ ኣይንርኢን ኢና። እዚ ከዓኒ ናይ ብሓቂ ክልወጥ ዘለዎ ኣካይዳ እዩ። ፅቡቅ። ሕራይ፣ እቲ መልስኻ ኩሉ ሰብ ዝሰምዖ ኣሎ ኢለ ይኣምን ወይ ክሰምዖ እዩ። ናይ መጨረሽታ ለበዋ ንኤርትራውያን ከም ኤርትራዊ እንታይ ለበዋ ተመሓላልፍ? ምስዚ ንብሎ ዘለና ዛዕባ ብዝተኣሳሰር እንታይ እዩ ክግበር ዘለዎ? እዚ ሪኣክሽን ሕጂ ዝቐነየ ርኢና ኣሎና፣ ግን ከመይ ኮይኑ ክቕፅል ዘለዎ? ዘለካ ለበዋ፣ ዘለካ ምኽሪ እውን ክንብሎ ንኽእል ኢና። ክሰምዕ እሞ ብኸምኡ ክንውድእ። ያ፣ እንደገና ሓወይ ሽሻይ እንደገና ኣዝየ ከመስግን ይደሊ፣ ሓሳባተይ ንክገልፅ ከም ዝበለ ዕድል ስለ ዝሃብካኒ። ከም ለበዋ ከሕልፎ ዝደሊ፣ ኤርትራ ልዕላውነታ፣ ናፅነታ፣ መሬታውን ህዝባውን ሓድነታ ብሓይልን ብግብርን ብሕግን ዘረጋገፀት ሃገር እያ። እዚ ብዘይ ዕፀይ ምፃይ ከነስምረሉ ዘለና ሓቂ እዩ። I think ኣብ 1993 ድማ ሬፈረንደም ጌርና ከዓ ኣረጋጊፅና ኢና። እዚ ዘይልወጥ ሓቂ እዩ። ዝበለ እንተበለ፣ ዝኾነ ዜና እንተነፈሰ ኣብዚ ሓቂ እዚ ኩሉ ግዜ ክንረግፅ ኣለና። ከም ለበዋ እንታይ ምበልኩ፣ ኩሉ ግዜ መትከላዊ ዝኾነ፣ very principled ዝኾነ ሃገራዊ ክስታይ ስታንድ ክህልወና ኣነ ይደሊ። ከምዚ ዝብለሉ ዘለኹ ምክንያት እንታይ እዩ? ዝበዝሕ ግዜ ገሌና ናይ ሓደ ሰብ ኣጀንዳ ወይ ከዓኒ ናይ ሓደ ሰብ ድሌት ኣብ ምስሳይ ንርከብ። ገሌና ከዓኒ ናይ ሃገርና ጥቕምን ናይ ሃገርና ኣጀንዳን ገዲፍና ብደገ ንዝመፅእ ሓይሊ ወይ ድማ ብደገ ዝመፅእ ፅልዋ ኣብ ምስሳይ ከዓኒ ንርከብ ኢና። እዚ ንብሎ ዘለና መትከላዊ ሃገራዊ መንነት ወይ ድማ መትከላዊ ሃገራዊ ኣቃውማ ግን ኩሉ ግዜ እንታይ እዩ ዝሓስብ? እዚ ንሃገረይ ንህዝበይ ብኸመይ ይኸስብ ኢሉ እዩ ዝሓስብ። ንውልቀ ሰብ፣ ንኻልእ ኣካል ወይ ድማ ንወፃኢ ኣካል ዘይኮነሲ፣ ነዛ ኣነ ዝነብረላ ዘለኹ፣ ዝተወለድኩላ፣ ናታ ዜጋን ናታ ዜግነትን ዝኾንኩ ሃገር፣ ነዚ ኣነ ክፋሉ ኣካሉ ዝኾንኩ ህዝቢ፣ ነዛ ብዙሕ ዋጋን ብዙሕ ደምን ዝፈሰሰላ ሃገር ንቕድሚት ንኽትግስግስ፣ ህላውነታ ውሑስ ንክኸውን፣ ብቁጠባን ብፖለቲካን ብማሕበራዊ ህንፀትን እንዳተሃንፀት ንክትከይድሲ እንታይ ዝበለ ፅኑዕ መትከል፣ ከመይ ዝበለ ፅኑዕ መትከል ክህልወኒ ኣለዎ ኢልና ክንሓስብ ኣነ በዚ ሸነኸይ ይላቦ። ብፍላይ ልዕሊ ኩሉ ሃብትና ህዝብና እዩ። ኦፍ ኮርስ ብዙሕ ሃብቲ ኣለና። ካብኡ ናብኡ ዝንዛረበሉ ዘለና ገማግም ባሕሪ ኣዝዩ ንኤርትራ ፅባሕ ንግሆ ናብ ቅድሚት ንክትስጉም ዘወንጭፋ ኣዝዩ ዓቢ ሃብቲ እዩ። ልዕሊኡ ግን ሃብትና ህዝብና እዩ። ኣብ ህዝብና ኢንቨስት ክንገብር ኣለና። ንህዝብና ክንምህሮ፣ ከነዕጥቆ፣ ንህዝብና ኢምፓወር ክንገብሮ፣ ንህዝብና ዕድላት ክንፈጥረሉ፣ ኣጋጣሚታት ክንፈጥረሉ፣ ብትምህርቲ ይኹን ብቁጠባ ይኹን ብካልእ ሸነኻት ንህዝብና፣ ህዝብና ዝምዕብለሉ፣ ህዝብና ዝስስነሉ፣ ህዝብና ከዓኒ ዝጥጥዓሉ መገዲ ክስታ ክንገብር ክንፈጥር ሓላፍነት ኣለና እሞ በዛ ኣጋጣሚ እዚኣ ኣብ ህዝብና ኢንቨስት ክንገብር ከዓኒ ይላቦ። ኣነ እውን ኣዝየ የመስግነካ ሳምሶን ካብ ኣሜሪካ ስለ ዝነበረ ጸኒሒት ምሳኻን ስለ ዝሃብካኒ መብርሂ፣ መረዳእታ፣ እምነት፣ መርገጺ፣ ታሪኻዊ ፍጻሜታት ኩሉ ኣዝየ የመስግነካ። ካልእ ግዜ በዞም ዘለውካ ሞያታት ክንራኸብ ተስፋ ክገብር እየ፣ ክውከሰካ እየ። ክሳብ ሽዑ ግን ሰላም መዓልቲ ንዓኻ። Thank you ሽሻይ።